ቲክቶክ ትሰምዑን ዘለኹም ማለት እዩ። ብኩሉ ዝመሓላለፍ እዩ እዚ። ስለዚ እንኳዕ ደሓን መጻእኩም ናብዚ ናይ ሎም መዓልቲ ከመይ ሓዲርኩም ዝብል ማለት እዩ። بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. መጀመርያ ንዓኻትኩም እውን ናይ تحية الإسلام السلام عليكم ورحمة الله وبركاته ብለኩም ንኹላትኩም ማለት እዩ። እቶም ትከታተሉ ብፍላይ ኣብዛ ናይ ቀዳም ቀዳም ከመይ ሓዲርኩም ትብል ጽብቕቲ ዝኾነት ሓጻር ጽብቕቲ ዝኾነትን ቁም ነገር ዘለዋን ኩላትና ኣብዚ መጺና ንዘራረበሉን ሓሳብና ንህበሉን መፍትሒ ከዓ ንረኽበሉን ነገራት ኢና ኣብዚ ንዛረበሉ ማለት እዩ። ዝሓለፈ ግዜ ብዛዕባ መንእሰያት ተዘራሪብና ነርና። ብዙሓት ሰባት ደው ኢሎምለይ እዚ ጉዳይ እዚ ብጣዕሚ ዓብዪ ነገር እዩ ንሪኦ ዘለና፣ ንሕና እውን ኣብዚ ቦታና ዘለዎም ከምዚ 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 ስለ ዘሎ ኢሎም ብዙሓት ሓሳባት ዝሃቡኒ ኣለዉ ማለት እዩ። ስለዚ እዚኣ ስኒ ምናልባት ኣዐርዩ ክንገር ዘለዎ ስለ ዝኾነ ስኒ ካልኣይ ፓርት ቶ ጌርኩም ሲ እዛ ትመፅእ ዘላ እውን ኣብኣ እንተትዛረቡ ብጣዕሚ ፅቡቕ ነይሩ ዝብል ሓሳብ መፂኡ ማለት እዩ። ስለዚ ንሕና ክልተ ነገር ሒዘ ነይረ ኣነ። ቀዳማይ እቲ መንእሰይ ኣብቲ ዘሎ ሃገር ኮይኑ ከመይ ገይሩ ኣፍራይ ይኸውን ወይ ከዓ ከመይ ገይሩ ይመሃር፣ ከመይ ገይሩ ትምህርቱ ይቕፅል፣ ከመይ ገይሩ ይምዕብል፣ ብፍላይ ብትምህርቲ ወገን ኢና ንዛረብ ነርና። ነዛ ሎም መዓልቲ ግን ወላ እውን ኣብ ገንዘብ ንኣብነት ሕጂ ኣብ ስራሕ እየ ዘለኹ እንድሕር ኢሉ ሓደ መንእሰይ ሲ ኣብቲ ዝሰርሖ ዘሎ ንሱ ማለት ብዝከኣሎ መጠን ሲ ኣብ ቢዝነስ ክኣቱ ኣለዎ። እንደገና ብሓባር ኮይኑ ከዓ ሓደ ነገር ናይ ምግባር እውን ክህልዎ ኣለዎ ዝብል እውን ርእይቶ ነይሩ። ኣወዚፍናያ ነርና እዚኣ ማለት እዩ ንሎም መዓልቲ። ነገር ግን እታ ናይ መጀመርያ ተዛረብናያ መንእሰይ ኣብቲ ዘለዎ ቦታ ስኒ ብኸመይ ክመሃር ይኽእል እትብል ወይ ከዓ ነብሱ ብኸመይ ይኽእል እትብል ግን ብዙሓት ሰባት ደው ኢሎም እዚኣ ስኒ ሞር እንተኣሽሙ እንተትገብረልና እንተንዛረበላ ኢሎም ማለት እዩ። ብኸምኡ ሕጂ እንታይ ጌርና ንሎም መዓልቲ ንሳ ከም ካልኣይ ፓርቲ ጌርና ንዛረበላ ማለት እዩ። ዝመፅእ ዘሎ ከዓ ፍልይ ዝበለ ነምፅእ። ስለዚ ናይ ሎም መዓልቲ መደብና እንታይ ይኸውን ኣሎ? እቶም መንእሰያት ብፍላይ ኣብ ካልእ ሃገር ዘለዉ ወላ ውሽጢ ዓዲ እውን ዘለዉ ዝኾነ መንእሰይ ኤርትራዊ ከመይ ገይሩ ኣፍራይ ይኸውን? ብፍላይ ድማ መንእሰይ ኤርትራዊ ዝፅበየሉ ነገር እንታይ እዩ? ኣብ ትምህርቲ ወገን ማለት እዩ። ንሕና ሕጂ ንዛረቦ ዘለና እዛ ርእስትና ኣብ ትምህርቲ ወገን ከመይ ገይሩ ቅፅል ትምህርቱ፣ ከመይ ገይሩ እቲ ኣቋሪፅዎ ዝነበረ ይኹን ወይ ከዓ ናብ ኣውሮፓ ንኽኣቱ ናብ ካልእ ሃገር ንኽኸይድ ዝረኸቦ ፀገማት ነቲ ትምህርቲ ኣሰናኺሉ ኣብዚ ሕጂ ዘለዎ ዕድመ ቁሩብ ብልዕ ኣቢሉ ስለ ዘበለ እቲ ዕድመ ንባዕሉ ሕጂ ከምቲ ናይ ቀደም ወላ እቲ ነፍሲ ማለት እዩ ወይ ከዓ እቲ ድሌታት ኣብ ውሽጢ ዘሎ ከምቲ ናይ ቀደም እውን ምናልባት ኣይከውንን ይኸውን። ናይ ትምህርቲ ተስፋ ናይ ምቑራፅ ገይሩ ንድሕሪት ዝምለስ ክህሉ ይኽእል ማለት እዩ። ስለዚ ነዚታት ኣወጊዱ ግን ከመይ ገይሩ ዝድለይ ውፅኢት ንኸምፅእ ምስቲ ዝሰርሖ ዘሎ ነገራት ኣወሃሂዱ ከመይ ገይሩ ክምዕብል ይኽእል፣ ከመይ ገይሩ ከዓ ክመሃር ይኽእል እያ ትብል ማለት እዩ። ስለዚ ኣብዚኣ ሎም መዓልቲ እውን ክንቅፅላ ኢና፣ ኣድላይ ስለ ዝኾነ ማለት እዩ እዚ ጉዳይ እዚ። ሶ እንሻኣላህ ነዚ ክትሳተፉ ትደልዩ ምናልባት ፍልይ ዝበለ ነገራት ክትህቡና ትደልዩ እውን ኣብዚ ክትመፁ ትኽእሉ ኢኹም። ብሓሳብ ኢና ንሕና ንዘራረብ ዘለና ማለት እዩ። እዚ ከዓ ኩሉ እንታይ እዩ? ነቲ መንእሰይ ንኽንጠቅም ማለት እዩ። ከተዳልዎ እቲ መንእሰይ ድሉው ኮይኑ ንነብሱ መጀመርታ ንነብሱ እንድሕር ንነብሱ ድሉው ኮይኑ ነቲ ዝመፆ ነገራት ዝጋፈጦ እንድሕር ኮይኑ ኣብ ዝኾነ ቦታ ከይዱ እውን ትሕቲ ሰብ ዘይነብር ኣብ ዝኾነ ቦታ ኮይኑ ብሃይ ሌቨል ዝሰርሕ ሃይ ሌቨል ኮይኑ ዝሰርሕ ማለት እዩ። ብዝበለፀ ኣብቲ ዝሳተፍ እንድሕር ኮይኑ እዚ ከዓኒ እንታይ ይኸውን ማለት እዩ? ንነብሱ ክኢሉ ስኒ ነቲ ሃገር እውን ክኽእል እዩ ማለት እዩ። ይቕሬታ፣ ንነብሱ ክኢሉስ ነቲ ሃገር እውን ኩሉ ግዜ መንእሰይ ሓይሊ ናይ ሃገር እዩ። ዓለይኩም ሰላም ወረሕመቱላህ። መንእሰይ ሓይሊ ሃገር እዩ። ስለዚ እዚ ሓይሊ ሃገር እዚ ኩሉ ግዜ እንታይ እዩ? እንድሕር ደኣኒ ብምዕቡል ደረጃ በዚ ሕጂ ዝጠልቦ ዘሎ ዘመን እንተ ደኣ ምስቲ ግዜ ዝኸይድ ኮይኑ፣ ምስቲ ዘመን ዝኸይድ እንድሕር ኮይኑ፣ እቲ ሌቨል ናቱ ኣይወደቐን እዩ ማለት እዩ። ስለዚ ንምንታይ ሓደ ሰብ ንኣብነት ሕጂ ኣብ ዝተፈላለየ ቦታ ከይዱ ስኒ ኣብ ስራሕ ኣትዩ ኣብታ ስራሕ እንድሕር ይሰርሕ ኣሎ ኮይኑ እሞ ከዓ ካብዛ ስራሕ እዚኣ ንኽምዕብል ዝገበሮ ውሳኔታት፣ ዝገበሮ ስቴፕስ፣ ዝገበሮ መሳልል ንላዕሊ ክወስድ ዝኽእል እንተ ደኣ ዘይፍጽም ኮይኑ፣ ዘይከይድ እንተ ደኣ ኮይኑ እንታይ ይኸውን ኣሎ ማለት እዩ? ኣብታ ዘለዎ ደው ኢሉ እንድሕር ርኢኹሞ ኣስካላ ኣስካላ እኮ፣ ናይ ግድን ኢኻ ሓደ ክልተ ስቴፕ እናገበርካ የማን ጸጋም እግርኻ ንላዕሊ እንዳኸድካ ኢኻ ንላዕሊ ክትድይቦ ትኽእል እምበር እንተ ደኣ ኣብታ ሓንቲ ዘላ ስቴፕ ደው ኢልካ ንላዕሊ ክትድይብ ኣይትኽእልን ኢኻ። ስለዚ እቲ ካብ ሓንቲ ስቴፕ ናብታ ሓንቲ ስቴፕ፣ ወይ ደረጃ ክውስኸካ ዝኽእል ነገራት ክትወስድ ግባእ ማለት እዩ። እታ ሓንቲ እግርኻ እኮ ናብታ ካልኣይቲ ትመጽእ ዘላ ስቴፕ እንተ ደኣ ሓፍ ኣቢልካ ዘይሰቐልካያ፣ ንላዕሊ ክትከይድ ኣይትኽእልን ኢኻ። ስለዚ እንታይ ማለት እዩ እዚ? ሓደ መንእሰይ ካብቲ ዘሎ ስቴፕ ንላዕሊ ንኽኸይድ ሲ ክገብሮ ዝግብኦ ነገራት ኣሎ። እዚ ክገብሮ ዝግብኦ ነገራት እንድሕር ገይርዎ ጥራሕ እዩ ንላዕሊ ክኸይድ ዝኽእል ማለት እዩ። እንተዘይሎ ንላዕሊ ክኸይድ ኣይክእልን እዩ። ከመይ ገይሩ እሞ? ስለዚ እንታይ ክገብር ኣለዎ? ኣነስ እንታይ የድልየኒ? ካብዚ ናብዚስ ከመይ ገይረ ክኸይድ ኣለኒ? እንታይ እንታይ ከ የድልየኒ ንኽኸይድ? ሓንቲ ስጉምቲ ንኽስጉም እንታይ የድልየኒ? ኣብቲ ዘለኒ ስራሕ ሲ ንኽውስኽን ኣብቲ ዘለኒ፣ ናይ ሞያ ኹን፣ ንኽውስኽ እንታይ ክገብር ኣለኒ ኢሉ እንተ ደኣ ዋን ስቴፕ ዝኸይድ ኮይኑ ጥራሕ እዩ ንላዕሊ ዝኸይድ ማለት እዩ። እዚኣ ክንርዳእ ኣለና ማለት እዩ። ተዘየሎ ኩሉ ግዜ፣ ታሕቲ ኮይኑ እዩ ዝነብር። ተዘየሎ ኩሉ ግዜ ኣብ ታሕቲ ኮይኑ እዩ ዝነብር ማለት እዩ። ስለዚ እታ ስጉምቲ እዚኣ ሕጂ ትጠፍእ ዘላ ማለት እዩ። እዛ ስጉምቲ እዚኣ ብምንታይ ትጠፍእ ኣላ? ተስፋ ብምቑራጽ። ድሕሪ ሕጂ እንታይ እዩ ትምህርቲ? በቃ ሕጂ ኣብ ስራሕ ኣቲኻ ገንዘብካ ምሓዝ ሓይሽ ይብል ምሽ? ኣብ ስራሕ ኣትዩ ገንዘቡ ይሕዝ ማን ጸገም የብሉን፣ ክሰርሕ ኣለዎ። ብድሕሪኡ ቤተሰብ ኣለዎ፣ ብድሕሪኡ፣ ስድራ ክህልው ይኽእል፣ ከምዚታት ነገር ክህልው ይኽእል። ነገር ግን እንታይ ክገብር ኣለዎ? ደው ክብል ግን የብሉን። ምኽንያቱ ኣብቲ ዘለዎ ኩሉ ግዜ ደው ንኸይብል እዩ። ሕጂ እቲ ሙተጠለባት ዝበሃል ወይ ከዓ ናይዚ ዓለም እዚኣ ጠለባት ዘሎ ኣብ ዝኾነ ሃገራት እንዳጸበበ እዩ ዝኸይድ። ተረዲእኩም? ወላ እውን ኣብ ምዕቡል ሃገራት እንድሕር ርኢኹም፣ ናይ ሰብ ጉልበት ከማን እንዳልገሰ ናብ ሮቦት ዓይነት ዝኸደሉ ቦታታት እውን ኣሎ። ስለዚ እንድሕር ደኣኒ ዋን ስቴፕ ንላዕሊ ክኸይድ ዘይክእል ኮይኑ ወይ ከዓ እንተ ደኣ ዋን ስቴፕ ንላዕሊ፣ እንተ ደኣ ዘይዓቢ እንድሕር ኮይኑ ኣብቲ ዘለዎ ደው ዝብል እንድሕር ኮይኑ እቲ ሙተጠለባት ናይቲ ዘመን ምስኡ ይከይድን ኣሎ ማለት እዩ። ሙተጠለባት ማለት እቲ ዘመን ዝጠልቦ ነገራት፣ እቲ ግዜ ዝጠልቦ። ስለዚ እቲ ግዜ ዝጠልቦ ነገራት እንታይ እዩ? ግዜ ዝጠልቦ ነገራት መንእሰይ እንድሕር ዘይገበረ ንላዕሊ ክኸይድ ኣይክእልን እዩ። ኣብ ስራሕ ይኹን ወላ እውን ኣብ ትምህርቲ ይኹን ኣብ ኩሉ ነገራት ኢና ንዛረብ ዘለና። ኣብዚ ሕጂ መንእሰይ ክንብል ከለና ንኩሉ መንእሰይ ኤርትራዊ ኣነ ዝብል ዘሎ ዝኾነ መንእሰይ ተሰዲዱ ዝኸደ ናብ ካልእ ቦታ ዝኸደ ብኸመይ ዓይነት ማዕቢሉ ኣብቲ ዘድልዮ ነገራት ክበጽሕ ይኽእል። ጠይብ፣ ገለ ገለ ሕጂ ሰባት ኣለዉ ግዜ እንከለዎም ግዜ ኣለዎም፣ ነገር ግን ኣብ እንዳ ሻሂ ቦታ ውዕሉ። ግዜ ኣለዎም ኣብ ዘይጠቅም ነገራት ይውዕሉ። ግዜ ኣለዎም ዋላ ኣብዚ ቲክቶክ ሕጂ ንኣብነት ብሰዓታት ኮፍ ኢሎም ዝውዕሉ ኣለዉ። ብሰዓታት ኮፍ ኢልካ ምውዓል ማለት ሕጂ ተቃጽሎ ኣለኻ ማለት እዩ፣ ብፍላይ ፋይዳ ዘይብሉ ነገር ተኮይኑ። ስለዚ ካብዚ ግዜ እዚ ቆሪጽካ ስኒ ንትምህርቲ ሃቦ፣ ተምሃረሉ ማለት እዩ፣ ማዕብለሉ። እንድሕር ትምህርቲ ክትውስኸሉ ደሊኻ ወስኸሉ። እቲ ትምህርቲ ዘይተምሃርካዮ ነገራት ሕጂ ርኸቦ፣ ኮርሳት እተው። ወላ እውን ናይ ኢደ ጥበብ እንተለካ ነቲ ናይ ኢደ ጥበብ ናትካ ክሳብ ሓላል ዝኾነ ግዜ ኣማዕብሎ። ኣማዕቢልካ ኣብቲ ዘለኻዮ ቦታ እውን፣ ለቨል ከም ትውስኽ ግበር። ለቨል ከም ትውስኽ ትገብር ማለት እዩ። ስለዚ እዚታት ኩሉ ሕጂ እንታይ እዩ? ነቲ መንእሰይ ከማዕብሎ ዝኽእል ነገራት ኢልና ዝሓለፈ ግዜ ንዛረበሉ ነርና ማለት እዩ። ምናልባት ኣብቲ ናይ ቢዝነስ ከ እንታይ ክገብር ኣለዎ? ወይ መንእሰያት እንታይ ክገብሩ ኣለዎም ኣብ ቢዝነስ? ወላ ኣብ ገንዘብ ኣለዎም ወይ ከዓ ኣብ ስራሕ ጥራሕ እንድሕር ኣለዉ ኮይኖም ኣብቲ ስርሖም ከ ንኸመይ ገይሮም እዮም ክምዕብሉ ዝኽእሉ? ብኸመይ ኢንቨስት ክገብሩ ክእሉ? ብኸመይ ብሓንሳብ ግሩፕ ኮይኖም ሓደ ነገር ክገብሩ ክእሉ፣ እንታይ እንታይ ዓይነት ስራሕ ክገብሩ ክእሉ፣ እዚታት ከዓ ንመጻእ ግዜ፣ ኣብዚታት ነዘራርቦም ሰባት ክህልው ክእሉ፣ ሰብ ኺብራ ማለት እዩ፣ ወይ ከዓ ተመኩሮታት ዘለዎምን፣ ኣብዚ ጉዳይ እዚ ሳክሰስ ዝኾኑ ከመይ ገይሮም ከም ተዓወቱን እንደገና ድማ ምሁራት ነዚ ነገር እዚ ክዕውተካ ዝኽእል፣ መሳርሕታት ዝህቡኻ ማለት እዩ። ኣብዚ ጉዳይ እዚ ክዕውተካ ዝኽእል መሳርሕታት ይህቡኻ። እዚ መሳርሕታት እንድሕር ደኣ ተጠቒምካሉ ነቲ፣ እስኻ ክትበጽሖ ደሊኻ ዘለኻ ሓደ ነገር ናይ ቢዝነስ ነገር ንዕኡ፣ ኣቃላጣፊ ክኸውን ማለት እዩ። እንደገና ኣብ ክሳራ ዘየውድቕ ነገር ክኸውን። ኩሉ ግዜ ንሓደ ነገር ብግቡእ እንድሕር ሒዝካዮ ኮንካ እቲ ክሳራ ናቱ መጠነኛ ክኸውን ማለት እዩ። መጠነኛ ክሳራ ጌርካ፣ ማለት ኣብ ቢዝነስ ዓለም ክሳራ ኣሎ ወይ እንተኣሽሙ እውን ኣሎ። ምኽሳር ኣሎ፣ ምኽሰብ ኣሎ። ገንዘብ ይኸይድ መጽእ ነው። ግን ነዚ ይኸይድ መጽእ ዝበሃል ነገር ብኸመይ ክትኣትዎ ኣለካ ዝብል እውን ናይ ገዛ ርእሱ ዝኾነ፣ ኣስተምህሮ ኣለዎ ማለት እዩ። ሕጂ እዚ እንታይ ይገብረካ? እዚ ዓይነት ተመኩሮታት፣ እዚ ዓይነት፣ ነቲ ጉዳይ ዝፈልጡ ነገራት መጺኦም ክዛረቡ እንከለዉ ንስኻ ለስ ክሳራ ኣለካ ክህልወካ ክእል ማለት እዩ። ምኽንያቱ ትጥንቀቐሉ፣ ነገራት ስለ ዘምህሩኻ ንስኻ ኣብ ከምዝን ከምዝን ንኸይትወድቕ ብኸመይ ዓይነት እስቲስማር ክትገብር ትኽእል፣ ኢንቨስት ክትገብር ትኽእል፣ ኣበይ ናይ ዓዲ፣ ኣበይ ናይ ቦታ እዚታቱን፣ ክምለስ ዝግብኦ ማለት እዩ። እዚ ሕጂ ኩሉ እንታይ ንዛረበሉ ዘለና መንእሰይ ዋላ እውን እቲ ስራሕ ኣነ ብስራሕ ዓለም ጥራሕ ኣትየ ክሰርሕ ዝብል ንሱ እውን ከመይ ገይሩ ሳክሰስ ይኸውን? ጥራሕ ኣብታ ዘላቶ ስራሕ ኩሉ ግዜ ኣብኣ ክነብር የብሉን። ተወሳኺ ነገራት፣ ንቕድሚት ክኸደሉ ዝኽእል፣ ክውንጨፈሉ ዝኽእል እንታይ ነገራት ኣሎ? ካብ ተመኩሮታት እውን ናይ ሰባት ክነምፅእ ናብዚ ምናልባት፣ ኣነ ረኽቦም ኣለኹ። ስለዚ እንሻኣላህ መፂኦም ንሳቶም እውን ክዛረቡ። ገሊኡ ኣብዚ ናይ ሃገርና ሓደ ፀገም ኣሎ፣ ዓብዪ ፀገም፣ ተመኩሮታት፣ ብፍላይ ድማ ኣብዚ ነገራት እዚ፣ ኣብዚ ናይ ገንዘብ ገለመታት ሰብ ክፍለጥ ዘይደሊ ሰብ ኣሎ። እቲ ተመኩሮ ናቱ ሓቢኡ፣ ናቱ ተመኩሮ ንዕኡ ንዓይ ዝምልከተኒ እዩ ክዛረብ ኣይደሊን ማለት እዩ። ብዙሓት ሰባት ንኸይፈልጥዎ እቲ ጉዳይ፣ ነቲ ተመኩሮ ደይኮኑ ከይፈልጥዎ ዝደሊ ሲ ንዕኡ ክፈልጦ ክፍለጥ ኣይደሊን። እዚ ዓይነት፣ ሓያ ኣለና ኣብ ኤርትራውያን። ተረዲእኩም? እዚ ዓይነት ሓያ ኣለና፣ ክፍለጥ ኣይደሊን ማለት እዩ። ስለዚ ብኸምዚ ምኽንያት እቲ ተመኩሮ ናቱ ክትሪኦ ክትፈልጦ ኣይትኽእልን ኢኻ ማለት እዩ። ስለዚ እዚ ነገራት እዚ ስኒ፣ ግን ንሕና ብኻልእ፣ ሸነኽ ጌርና እውን ክንሪኦ ስለ ንኽእል፣ ብኻልእ ሸነኽ ገይሩ ከረድኣና ተመኩሮ ናቱ ክነግረና ዝኽእል ሰብ እውን ኣብ ዘይታት ኣምፂና ክነዘራርብ ኢና። ምሁራት እውን ኣለዉ ናይዚ ጉዳይ ማለት እዩ። ብፍላይ ኣብ መንእሰያት ኣተኪረ ኣነ ዝዛረብ ዘለኹ ናይ እዚ ሕጂ ለንቀነ ዝህቦ ዘለኹ ማለት እዩ። ስለዚ እዚ ቀዳም ቀዳም ንህቦ ዘለና ኣብዚ ነቶም መንእሰይ ኣድማዒ ኮይኑ ሓጋዚ ዝኾነ እንደገና፣ እቲ ግዜኦም ስቕ ኢሎም ከየጥፍእዎ፣ በል ሓደ ሓደ ግዜ ስኒ ኣብ ገለገለ ዩኒቨርሲቲ ክኸዱ ክንቀሳቐሱ ከም ዘለዎም፣ ምናልባት እዚ ናይ ሃገራት ጉዳይ ኣብ ሓደ ዓዲ ምሽ ኣለካ ስቕ ኢልካ ኩሉ ግዜ ተቐሚጥካ ትነብረሉ፣ ግን ሓደ መዓልቲ ፀገማት ክመፅኦ ክእል እዩ እዚ ዓዲ እዚ። ስለዚ ኩሉ ግዜ ንስኻ ናይ ምስፋሕ ማለት እዩ። ኣብ ኣተዓባብያ ኣቆልዑት እውን ከምዚ ሕጂ በዓል ኣውሮፓ፣ ዘጋጥሞም ናይ ኣቆልዑት ፀገማት ኣብ ኣፍሪቃ ከይዶም ወይ ኣብ ሃገራት ዓረብ ከይዶም ኣብኡ ዝነብሩ ኣለዉ። ምእንታን ካብዚ ክወፁ ኢሎም ማለት እዩ፣ ካብዚ ጉዳይ እዚ። ስለዚ እዚኦም ሕጂ እንታይ ገይሮም ኣሎ ማለት እዩ? እቲ ኢንቨስት ዝገበሮ ማለት ብደቆም ማለት እየ። ብደቆም ሕጂ፣ እቲ እሳቶም ዝረኸብዎ ፍርያት ናይ ደቆም እዚ ተዓቂቡ ንኽነብር ጥዑያት ኣቑልዑት ኮይኖም ንኽወፁ ዝገብርዎ ምንቅስቃሳት እዩ እዚ። ካብ ቦታ ናብ ቦታ ከይዶም ኣብዚ ቦታ ክዕብዮም ኣለኒ ኢሎም መሪፆም እንታይ ኣሽሙ ክገብሩ ከለዉ ማለት እዩ። ካብ ዝተፈላለየ ሃገራት ዝኸዱ ኣለዉ፣ ናብ ምስሪ ዝኸዱ ኣለዉ፣ ናብ ኣፍሪቃ ዝኸዱ ኣለዉ፣ ናብ ኤስያ ዝኸዱ ኣለዉ። ሕጂ ከምቲ እታ ሃገር ነቶም ኣቑልዑት ኣብ ጥፍኣት፣ እንታይ ኣሽሙ፣ ያኒ ክጠፍኡ እዮም እዞም ደቀይሲ ከምዚ ኸይኮኑ ኢሎም ዝፈርሑ እንድሕር ኮይኖም ማለት እዩ። ስለዚ እዚ ኩሉ ሕጂ እንታይ ማለት እዩ? ሓደ ሰብ ኣብ ንብረቱ፣ ኣብ ደቁ፣ ድሓር እውን ኣብ ደቁ ማለት እዩ። ቅድሚኡ ከዓ ከም መንእሰይ መጠን ከመይ ገይሩ ማዕቢሉ ኣብ ዝደልዮ ክበፅሕ ይኽእል። እዚታት እንሻኣላህ ኣነ እንታይ ዝብል ዘለኹ፣ እዚታት ንዛረበሉ ነገራት እዩ። እዚ ክንዛረበሉ ዘኽእለና ነጥብታት ስለ ዝኾነ ክንፈልጦ ከዓ ስለ ዘለና፣ ኩሉ ግዜ ኣብ ካልእ ነገራት እንዲና ንዛረብ። እዛ ናይ ቀዳም ግን ከመይ ሓዲርኩም ትብል ንኩሉ፣ ደቂ ሃገርና ማለት እዮም። ኤርትራዊ ክሳብ ዝኾነ ግዜ ኣብዚ መፂኡ ክርስትያን ይኹን ሙስሊም ይኹን እዚ ነገር እዚ ከመይ ገይሩ ከማዕብለና ይኽእል ንዝብል፣ ማእከላይ ሰብ ኮይኑ ክዛረብ ናይ ምኽኣል ኣሎ። ማእከላይ ሰብ ኮይኑ ክዛረብ ኣለዎ ማለት እዩ። ማእከላይ ማለት ንኩሉ ጠርኒፉ ክዛረብ ከም ኤርትራዊ ርእዩ፣ እቲ መንእሰይ ብኸመይ መልክዕ ክምዕብል ይኽእል ኢሉ ዝሓስብ ሰብ እንድሕር ኮይኑ እታ ዘላቶ ምሃብ ማለት እታ ዘላትካ ክትህብ ከለኻ፣ ነቲ ሰብ ስረዲእካ ኣለኻ ማለት እዩ። ንማንም ክትረድእ ከዓኒ እዚ እንታይ ሽሙ እዩ ሃይማኖታዊ እዩ ከማን ንኩሉ ማለት እዩ። ብኩሉ ወገን፣ ቅቡል ዝኾነ ነገር እዩ። ንመንእሰይ ክትረድኦ፣ ክትሕግዞ፣ ተጸጊሙ ክትረድኦ ማለት እዩ። ብፍላይ ድማ ክምዕብለሉ ዝኽእል ነገራት ክትሰርሓሉ ወይ ድማ እሱ ክገብሮ ዝግብኦ ነገራት ክትመኽሮ ኣብ ላዕሊ ደረጃ ክበጽሕን ናይ ምግባር ግን ከም ሓላፍነት ወሲድካ ስኻ፣ ምሕጋዙ ማለት እዩ። ስለዚ ከም ኢንሳን፣ ኢንሳንያ በሃል እዚ ሂውማኒቲ ከምኡ ወሲድካ ኢኻ እዚ፣ ንሰርሓሉ ማለት እዩ። ብከምኡ መልክዕ ኢኻ ትሪኦ። ሶ እቲ ክገብሮ ዝግባእ ነገር ምግባር ምንጋር ማለት ንዝኾነ ንጎረቤትካ ኹን ኣብ መንገዲ እኳ ሕማቕ እንድሕር ርኢኻ፣ ኣቆልዑ ድዮም ዋላ ገለ ስኒ ግደፉ ትብሎም ኢኻ እኮ። ኣይትመሚን ኢኻ እኮ። እዚ ከዚኦም ከምዚኦም፣ እዚኦም ከምዚኦም ኢልካ ከይመመኻ እኮ ክትዛረብ። ሰብ ምዃኖም ስለ ትፈልጥ ኣቆልዑት ምዃኖም መንእሰዮም ትጋገዩ ኣለኹም እዚኣስ ሕማቕ እዚኣ ግደፍዋ ኢልካ ክትመክር ከምዚ ዓይነት ኢና ሕጂ እዚ ንዛረበሉ ማለት እዩ። ስለዚ ማንም ሰብ ሓሳብ እንድሕር ኣለዎ ኣብዚ ጉዳይ እዚ፣ ክህበና ይኽእል ማለት እዩ። ብፍላይ ድማ ኣብዛ ሕጂ ንዛረባላ ዘለና መንእሰይ ካብ ኣብ ዝተፈላለየ ቦታ ስቕ ኢሉ ዝውዕል ገሊኡ፣ እቲ ግዜኡ ዘቃጽል ማለት እዩ። ብዝተፈላለየ መልክዕ ኣነ ሕጂ ብኸምዚ፣ ብኸምዚ ኣይመጻኩምን። ከከምቲ ሃገር ይፈላለይ ስለ ዝኾነ ከምቲ ሃገር ወላ እውን ጽቡቕ ኣለኹ እንዳበለ ንኣብነት ሕጂ ኣብ ቲክቶክ ኣሎ። ቲክቶክ ሕጂ ገሊኦም በቃ ተሲኦም ንቲክቶክ ከፊቶም ጥራሕ እዮም ዝውዕሉ። ካልእ ስራሕ እንድሕር ዘይብሎም ኮይኖም እዚ የጥፍኣሎም ድዩ ዘሎስ ወይስ ኣይጥፍኣሎምን እዩ ዘሎ? ድሕሪ ነዊሕ ግዜ እንድሕር ርኢኹሞ 3 ዓመት፣ 4 ዓመት እንድሕር ገይሩ ሰብ እዚ ኣብዛ ቲክቶክ ከምኣ እንዳገበረ ናይ 3 ዓመት ናይ ገለ ኮርስ ወሲዱ ወይ ከዓ ተማሂሩ ኣብ ትምህርቲ ኣትዩ ተዝኸውን ብሓደ ተመሪቑ መሃለዎ ማለት እዩ። እቲ ለበል ናቱ ከዓ ሓፍ ምበለ ነይሩ። ግን ኣብታ ዘላቶ እንድሕር ኮፍ ኢሉ እታ ቲክቶክ ኮፍ እያ ተብለካ። ያኒ እንታይ እዮም ዝብሉኻ ዘለዉ? ቲክቶክ እኮ ተዛረብ እዮም ዝብሉኻ ዘለዉ። ስራሕ ኣይኮኑን ዝብሉኻ። ቲክቶክ ሲ ስራሕ ኪድ፣ ኣብ ስራሕካ ወዓል፣ ገለ ነገር ኣፍሪ፣ ተማሃር ኣይኮኑን ዝብሉኻ እኮ ቲክቶክ። እንታይ እዮም ዝብሉኻ? ይኸፍቱልካ እሞ ተዛረብ ይብሉኻ። ክትዛረብ ወዓል ኮፍ ኢልካ። ሕጂ ንስኻ ክትዛረብ ትውዕል ኮፍ ኢልካ እንድሕር ዳ እቲ ተምህሮ፣ እቲ ንስኻ ትዛረቦ ንሰብ ዘይጠቅም ኮይኑ፣ ወላ እውን፣ ትምህርቲ ኣለካ እሞ ንኻልኦት ሰባት ንኽትጠቅም ኢልካ ዘይኮንካ፣ ስቕ ኢልካ ጥራሕ እንድሕር ኮይኑ፣ በቃ ኣሕሪርካዮ እቲ ዘመን ማለት እዩ። እቲ ግዜኻ ኣሕሪርካዮ። ኣትሊስት እኮ ሓደ ሰብ ከምህር እየ ኣነ፣ ሰባት ከምህር ኢሉ ዝመጽእ ኮኒ የምህር ኣሎ ትብሎ። ካልእ ግን ትርጉም ዘይብሉ እዩ ካብኡ ንንዮ ማለት እዩ። ምናልባት ሃይማኖታዊ ትምህርቲ ክኸውን ይኽእል እዩ። ከምኡ እውን ኣካዳሚያዊ ትምህርቲ ክኸውን ይኽእል እዩ። ሕክምናዊ ትምህርቲ ክኸውን ይኽእል እዩ። ዝተፈላለየ ዓይነት ትምህርቲ ዘለዎ ሓሳብ ኣለዎ ኖ? ኣትሊስት ሓሳብ ዘለዎ ሒዙ ንሰባት ከምህር ኢሉ ዝመጽእ እዚ ስኒ ገለ ዕላማ ኣለዎ ኖ? ከምህር ኢሉ መጽእ ኣሎ፣ ከረድእ ኢሉ ሰብ መጽእ ኣሎ ትብሎ። እቲ ሰብ ይቀበሎ ኣይቀበሎ ብዘየገድስ ማለት እዩ። ነገር ግን ስቕ ኢሉ ዝቃጸል፣ ብዘይጠቅም ስቕ ኢሉ ዝቃጸል እሞ ሓደ ዓመት ከምኡ ኢልካ ኸይድካ ክትሪኦ ከለኻ ስኒ እንታይ እዚ ኢልካ ክትሪኦ ከለኻ ንድሕሪ ተመሊስካ ወላ ሓንቲ ዘይነበረ ዘይጠቕመካ ሓንቲ ነገር ከይሓዝካ ዓመት ጌርካ ማለት እዩ። ሕጂ ኣብቲ ስራሕካ ወሲኽካ ዶ? ኣብ ደሞዝ ናትካ ወሲኽካ ዶ? ወይ ገለ ነገር ከፊትካ ዶ ናይ ቢዝነስ መንገዲ ንዓኻ ክጠቕመካ ዝኽእል? ጽባሕ ንጎ ደቂ ክትምስርት ኢኻ፣ ገዛ ክትምስርት ኢኻ፣ ከምዚ ነዚታት ሓሲብካ ዶ ትፈልጥ? ወላ ሓንቲ ኣየማዕብለካን። ከምዚ እንድሕር ኮይኑ የጥፍኣልካ ኣሎ ግዜ፣ ኮርስ ክትወስድ ኣለካ። ላዝም ላቡዳ ሎሚ ትወስድ ኮርስ። ካብ ትምህርቲ ሓታ ኣልኢስላም ጃኣ ብትምህርቲ እዩ መጺኡ። ኢቕራእ ማለት እኮ ኣንብብ ማለት እዩ። ተዓለም ማለት እዩ። ፍለጥ ማለት እዩ። ሕጂ ብዕልሚ እዩ ጀሚሩ እቲ እስልምና ንባዕሉ ማለት እዩ። ኣልዕልሙ ፈሪደቱ ዓላ ኩሉ ሙስሊሚን ወልሙስሊማ። ዕልሚ ወይ ከዓ ፍልጠት ንኩሉ ጓል ኣንስተይቲ ይኹን ወዲ ተባዕታይ ይኹን ፈሪዳ እዩ። ፈሪዳ ማለት ግድነት እዩ። ስለዚ እቲ ዕልሚ ሕጂ ሪኢኹም ዓብዪ ተኣሽሙ እዩ። ዘስፍሓልካ ሓንጎልካ፣ ኣብቲ ናብራኻ ዝውስኸልካ ሌቭል ዝውስኸልካ እዩ ብሓፂሩ ማለት እዩ። ስለዚ፣ ምናልባት ኣብዚ ከተብሉ እንድሕር ትደልዩ ኮንኩም፣ እንተሂብኩምና ፅቡቕ፣ ኣይትሕፈሩ። ፍሪ ኮንኩም ነፃ ኮንኩም ኣብቲ ሓሳብ ጥራሕ፣ ነቲ መንእሰይ ክጠቅም ይኽእል እዩ ትብልዎ እንድሕር ሂብኩምና ብጣዕሚ ደስ ይብለኒ ማለት እዩ። ተሳተፍቲ ክትኮኑ ከዓ ይዕድመኩም። ኦኬ፣ ስለዚ እንሻላ፣ እተው ኣይትሕፈሩ። ምክንያቱ ኣሕዋትኩም እዮም፣ ደቅኹም ክኸውን ይኽእሉ እዮም ገሊኹም። ንኻልእ ሓንቲ ዝሃብካያ ኣብዚኣ መፂኻ ሓሳብሲ ንዓ ወሲዶም ክሰርሑላ ይኽእሉ እዮም። ስለዚ ስኒ ነዚ ሰብ እዚ ጠቒምካዮ ማለት እዩ። ድሓር ከምዚ ጌርካ ዲስካስ ተደይ ጌርካ ኣለዉ ብዛዕባ እዚ ኣብ ምንታይ ቦታ ኬድካ ዲስካስ ትገብረሉ ትኽእል? ኣብ ምንታይ ቦታ ኬድካ ሓሳብካ ክትህበሉ ትኽእል? ስለዚ እንሻላ ኩላትኩም፣ ተሳተፍቲ ክትኮኑ ይትምነይ ማለት እዩ። በኺታ፣ ሰላም ዓለይኩም። وعليكم السلام ورحمة الله وبركاته. أهلا وسهلا. كيف الحال؟ الله يسلمك. شكرا ከዓ በዓል ገዛ ስሒበኒ። الله يسلمك. Thank you. እዚኣ ሕጂ ንመበል ካልኣይኩም ትመፁ ኣለኹም። ጅዙእ ታን ትኸውን ኣላ። ብጣዕሚ ደስ ትብል እያ። ኣነ እኳ ካባይ ብዕድመን ብተመክሮን ድፍእ ዘበሉ ተዝጅምርዋ፣ ተመሃሪት ምኾንኩ። ምክንያቱ፣ ክሰምዕ እሞ ሽዑ ክምልስ፣ ይሕሸኒ። ግን ንእሽተይ ተመክሮ ከዓኒ ካብቲ ዘለኒ ሓሳብ ክህብ ማለት እዩ። ብዙሕ ኣፍልጦ የብለይን። ካባና ዝዓብዩን ተመክሮን ዘለዎም ክንሰምዖም ኣለና። ግን ኣነ እንታይ ክብል እደሊ፣ ካብቲ ተመክሮ ናትኪ ኣብቲ ከባቢኺ ብፍላይ ኣብቲ ትርእዮ ተዓዘብክዮ እንሻላ ሃብና። ኦኬ፣ በዛ ናይ መጠረሽታ ኣብቲ ናይ ገንዘብን ናይ ትምህርትን እኮ ወላ ሓንቲ የብለይን እንድዩ። እንሻላ ብሕጂ ረቢ ዕድመን ዓፍያን ሃበና። ኣብዛ ናይ ቲክቶክ ዝበልካያ ግን፣ ቲክቶክ፣ ወላ ሓንቲ ዘፍረየልና ነገር የለን፣ ኣይተጠቀምናሉን። ብፍላይ ንኤርትራውያን ማለት እዩ። ወላ ሓንቲ ጥቕሚ የብሉን። ከም በዓል ከማኹም ኣብ ዲን ግዜኹም ሰዊእኹም ትመፁና ዘለኹም ጀዛኩሙላ ኸይር ማገሰርቱም። ንሕና ከዓ በቲ ዘለና ንስዕበኩም ኣለና። ግን፣ ወላ ሓንቲ፣ ካባኹም ቀሲምና ከዓኒ ካባና ዝንእሳ ከዓ ክንምህር ኣይከኣልና። እዚ ኣብዚ ድሒርና ኣለና ማለት እዩ። ኣብዚ ብጣዕሚ ወዲቕና ኣለና። ግን ቲክቶክ ዓብሊልና ኣሎ ንኤርትራውያን፣ ኣውዲቕና ኣሎ። ኣብ ስቕ ኢልካ ግዜኻ ምሕላፍን በለካ ለኽዓካን ፀርፍን ጥራይ ኮይኑ ዘሎ። ተተገደፈ ይሓይሽ እየ ዝብል ኣነ ከም በኺታ። ምክንያቱ ኣይተጠቀምናሉን። ሙሉ መዓልቲ እዚኣ 6 7 ሰዓት ክንገብር ከለናስ ወፂኻ 6 ሰዓት፣ ተማሂርካ ዲኻ ሰሪሕካ ዲኻ ክትመፅእ ከለኻ እቲ ገንዘብ ክትሪኦ ከለኻ ድዩ እቲ ቅስማ ናይ ትምህርቲ ክትሪኦ ከለኻ ማሻኣላህ ክንደየናይ ሓፊስካ እዩ ዝምፃእ። እቲ ቲክቶክ ይፃወቱልና እዮም ዘለዉ። ቲክቶክ ከም ዝበልካዮ ተዛረብ ማለት እዩ። ቲክቶክ ማለት ተዛረብ ማለት እዩ። ንኽንዛረብ ንመፅእ ኣለና። እቲ ዘረባ ኸ እንታይ እዩ? ጥቕሚ ይኮነን። በቃ ከምዚ ስቕ ኢልካ እዩ ፋይዳ ደይብሉ ንሪኦ ኣለና። ኣብዚ ወዲቕና ኣለና። ኣብ ካልእ፣ ናይ ካልእ ሃገራት ክንሪኦ ከለና፣ ብብዙሕ እዮም ጥቀምሉ። ኮርስ ወስድሉ፣ ትምህርቲ ናይ ኦንላይን ጥቀምሉ፣ ዝተሸገረ ይሕግዝሉ፣ ብዙሕ ነገር ኢኻ ትሪኦ። በዚ ተላሊኻ እውን ብውሽጢ ነገር ናብቲ ዘድሊ ናይ ዩቲዩብ ብዙሕ ነገር ትሰርሐሉ እውን፣ ኣብዚ ብዝሒ ሰብ ስለ ዘሎ በዚ እውን ሰባት ንኽስሕብሉ ኢሎም ናብቲ ዝዓበየ ማስ ሜድያ ይእትውኻ ማለት እዩ። ገሊኦም ግን ንሕና ኣብ ከምዚ የለናን ማለት እዩ። ኣዳምሶን ሓወይ፣ በዚ ንሕና፣ ወዲቕና ኣለና፣ ተሪፍና ኣለና። ቲክቶክ ንኤርትራውያን ወላ ሓንቲ ኣየርባሓናን። ኣብ ናይ ትምህርትን ኣብ ናይ ገንዘብን ወላ ሓንቲ። ኣብቲ ናይ ዲን ንስኻትኩም ትገብርዎ ዘለኹም ግን ወላህ ማገሰርቱም፣ ሰዓቡና ትብሉና ኣለኹም፣ ተኸተሉና፣ ዲን ክንፍለጣ፣ ካብ ደቂ ኣንስትዮ መን ኣላ፣ ትምህርን ትቐርእን ኢልኩም እውን ቅድሚ ሕጂ ተዛሪብኩምና። ወላ ሓንቲ ደቂ ኣንስትዮ እውን ውዱቓት ኢና ዘለና። ኣብቲ ናይ ትምህር ሓንቲ ጓል ኣንስተይቲ ብናይ ቁርኣን ኣብዚ መፅያ ተቕርእ እውን ጓል ኣንስተይቲ የብልናን። ኣብቲ ሓቂ ንዛረብ፣ ኣብቲ ድኽመትና ንዛረብ። እቲ ከይሓፈርክን ተዛረባ እንዲኻ ክትብል ጸኒሕካ፣ ድኽመትና ክንፍትሽ ኣለና። ሓንቲ ጓል ኣንስተይቲ ብዚ ትቐርእ መን ኣላ፣ ተቕርእ መን ኣላ፣ ወፅያ ትምህር መን ኣላ፣ ወላ ሓንቲ የለና፣ ጠፊእና ኢና ዘለና። ኣብቲ ብዲን ክትመፅእ ከለኻ ማለት እዩ። ወላሂ እንድዒ ረቢ ህድየና እየ ዝብል። እዚ ቲክቶክ ወላ ሓንቲ እንድዒ ንዓናስ ኣይ መባልዕትናን እዩ ደሎ። ወላ ሓንቲ የለናን እየ ክብል ዝኽእል። ኣይተጠቐምናሉን ድዩ ወላ ኣይ ንዓና ኣይ መባልዕትናን ድዩ ወላ ሓንቲ የለናን። ኣብቲ ናይ ቢዝነስ ግን፣ ትብሎ ዘለኻ ናይ ቢዝነስን ናይ ትምህርትን ግዜን፣ እቲ ዕድሜኻ ክትጥቀመሉ ኣለካ። ብዙሓት ኣለዉ፣ ስደት ወፂኦም ብገንዘብ ዝጥቀምሉ ዕድሚኦም ኣለዉ። ተሰሪሖም ኣብ ካልእ ሃገር ከም በዓል መስር ድዮም፣ ኣብ ካልእ ዓዲ ከይዶም ድዮም፣ ቱርኪ ከይዶም ድዮም፣ ትካላት ገይሮም ድዮም፣ ንእሽተይ ድኳን ገይሮም ድዮም፣ እስትስማራት ገይሮም ዝጥቀምሉ ኣለዉ። ትምህርቲ እውን ከምኡ ዝቐስሙ በዓል ዲፕሎማት ድዩ፣ ሰርቲፊኬት ሒዞም ንፊቸር ዝሓስቡ ኣለዉ። እዚታት እውን ንሕና ኣይገበርናዮን። ኢንሻላህ ካብቶም ከምኦም ዝሓዙ ዝቐሰሙ እውን ንኽንሕዝ ማለት እዩ። ኢንሻላህ እዚ ሒዝካዮ ጠይብ፣ ዘለኻ ሕጂ፣ ምናልባት በኺታ እስኪ ብሓፂሩ ንኣብነት ሕጂ ኣብቲ ዘለኽዮ፣ ግዜኦም ስቕ ኢሎም ዘሕልፉ ሰባት ኣለዉ ዶ? መሰለን ሕጂ ከምዚ እንዳ ሻህታት ገለ ኣብኡ ምሉእ መዓልቲ ትረኽቦም፣ ኣብኡ በቃ ተዘርጊሖም ኣብኡ ዝጸንሑ፣ ኣክንዲ ገለ ነገር ዝወስዱ ማለት እዩ። ክእለት እንከለዎም ንኽወስዱ። ሕጂ ንኣብነት ክመሃር ይኽእል እዩ ሓደ ሰብ። እቲ ዓዲ ስኒ ንኸምህሮ ንዕኡ ይኽእል እዩ፣ ወይ ከዓ ኮርስ ክወስድ እውን ይኽእል እዩ። ሕጂ እዚ ዓይነት ኮርሳት ይኹን ወይ ትምህርቲ እንዳኸኣለ እንከሎ ግዜኡ፣ ኣብ እንዳ ሻህታት ዘሕልፎ ወይ ኣብ ካልእ ዘይጠቅም ነገራት ዘሕልፎ ሰባት ከምዚታት ኣለዉ ዶ ንኣብነት ኣባኹም? ወላሂ የለን ክብለካ ኣይክእልን እየ። ኣብ ሙሉእ ዓለም ድኹም ሰብ ኣሎ፣ ብሉፅ ሰብ ኣሎ፣ ዝጥቀመሉ ግዜኡ ኣሎ፣ ኩሉ ኣሎ። የለን ብጭራስ ክብለካ ኣይክእልን እየ። ኣነ ኣብዚ እንዳ ሻሂታት ብዙሕ ኣይወፅእን እየ፣ ሓቂ ዘረባ ርሑቕ ዝበለ ቦታ እየ ዘለኹ። ኣብዚ እንዳ ሻሂታት ኣይርእን፣ ግን ከም ዝሰምዖ ማለት እዩ። ክንደይ ኣለዉ ኮለል ኢሎም፣ ኣብቲ እንዳ ሻሂ ኮፍ ኢሎም ዝውዕሉ፣ ግዜኦም ዘይጥቀምሉ፣ ካብ ናይ ሰንተርሊንክ፣ ካብ ናይ መንግስቲ፣ ዝፅበዩ ኮፍ ኢሎም ንዓ መዓስ እያ ትወርደለይ እንዳበሉ፣ ትምህርቲ ዕድል እንዳሃለዎም፣ መንግስቲ ብብላሽ እንዳምሃሮም፣ ብዙሕ ነገር ን6 ወርሒ እውን፣ ክኸፍተሎም ዝኽእል ዳቐምቀማይ ድዩ፣ ድኳን ድዩ፣ ዝኾነ ነገር እዚኣ ክኸፍት ተይልካዮም መንግስቲ ብዛ ዓዲ፣ በዚ ዘለናዮ ብናይ ኣውስትራልያ ትስጅዐካ እያ፣ ትሕግዘካ እያ። ግን እዚ ዓቢ ዕድል እንዳሃለዎም ከማን ዘይጥቀምሉ ኣለዉ። እዚ እንታይ እዩ? ድኽመት ድዩ ወላ ጠፊኦም እየ ክብል ዝኽእል ኣነ እምበር፣ እዛ ዓድና ብጣዕሚ እዮም ዝሕግዙኻ። ኣነ ክሰርሕ ደልየ ኣለኹ፣ ን6 ወርሒ ሓግዙኒ እንተኢልካዮም፣ ናይቲ ትካል ኣቑሑት ኣውሪዶም ን6 ወርሒ ክራይ ከፊሎም ተበገስ እዮም ዝብሉኻ ኣብዛ ዓዲ። ብጣዕሚ ጽቡቕ ዓዲ እዩ እዚ ኣውስትራልያ። ኣብ ጎጎል ኣቲኹም ፈትሽዎ፣ ብሉጽ ዓዲ እዩ። ግን ኣለዉ በቃ ከምዚ ናይ ወልፍታት ነገር እንድሕር ኣትዮም ዝጠፍኡ ኣለዉ። በቃ ነቲ ዕድል ባዕሎም ዘምክንዎ። ነዚኦም ከዓ ብኣንጻሩ ከመይ በኺታ፣ ብኣንጻሩ ሕጂ ካልኦት ዓሌታት ከምኡ ይጥቀምሉ ዶ እዚ ጉዳይ እዚ? ካልኦት ህዝብታት? መሊኦም፣ መሊኦም ዝጥቀምሉ መሊኦም ኣለዉ። መብዛሕትኦም እዞም፣ ምስ ፋሚሊ ዝመፁ እዮም። ምስ ፋሚሊ ዝመፁ ንኣሽቱ ደቆም ሒዞም ዝመፁ፣ ፋሚሊ ተለካ ኩሉ ግዜ ሕቆ ኣለካ ማለት እዩ። ምስ ፋሚሊ ዝመፁ ብዙሓት ደቆም ስጋዕ፣ ሶሻል ወርክ ዝኾኑ፣ ዶካትር ዝኾኑ፣ ነርስ ዝኾኑ፣ ብዙሓት ዝሕግዙ ናይ ሂማኒቲ ዝበፅሑ ደቆም ኣለዉ። በይኖም ክመፁ ከለዉ፣ ከምዚ ኣንደር ኤጅ ኮይኖም ግን ተነፂሎም ክመፁ ከለዉ፣ እቲ ናይ ምውዳቕ፣ ነገር ንክኾኑ፣ ንክወድቁ፣ ብቑዓት ይኾኑ፣ ከምዚ ቁሉዓት ይኾኑ። ምኽንያቱ፣ ጽምዋ እዮም ዘለዉ። ዓርከይ ዓርክኻ፣ ወልፍታት ገለ ክትለምድ ከለኻ፣ ኣብቲ በይንኻ ክትመጽእ ከለኻ ስደት፣ ትወድቕ ኢኻ እዩ ዝብል ኣነ ኣዳምሶን ሓወይ። ምስ ፋሚሊ ክትመጽእ ከለኻ ቁሩብ ደገፍ ሕቆ ኣለካ እዩ ዝብል። እቶም መብዛሕትኦም ምስ ስድረኦም ዝመጹ ነጂሖም እዮም። ኣነ ከም ዝረኣኽዎ፣ ከም ዝሰማዕኽዎ ማለት እዩ፣ ታሪኽ ዘለኒ። እቶም መብዛሕትኦም ከም ኣንደር ኤጅ ኮይኖም ዝመጹ ግን ሓደ ክልተ ዝነጅሑ ክህልዉ ይኽእሉ እዮም። እቶም ድሌት ዘለዎም፣ እቶም ዕድል ዝረኸቡ፣ እቶም፣ ኣነ ዘይጠቕመንን እዩ ኣብዚ ዝጠቕመኒ ኢሎም ተነፀሉ ማለት እዮም። እቶም መብዛሕትኦም 95 ግን ጠፊኦም እዮም ኣብዚ ዓዲ፣ ናይ ወልፍታት ናይ ገለ ሓንቲ ቅስማ ከይረኸቡ ወላ ከይተምሃሩ መብዛሕትኦም እቶም ኣንደር ኤጅ ዝኣተዉ እዮም ጠፊኦም ዘለዉ። ኣለዉ ኣለዉ። ፅቡቅ ኣለካ ኣዳምሶን ሓወይ። ምስ ስድራ ክትመፅእን በይንኻ ክትመፅእን የኽተልፍ። እዋ። ያ እዋ የኽተልፍ። ያኒ እቲ ዓዲ እውን ቁሉዕ እዩ፣ ከምቲ ዓድን ኣይኮነን። መን ኢኻ ዝብለካ የለን። ድሌትካ ንክትገብር ነፃ ዓዲ እዩ። ነብስኻ ባዕልኻ ከም ተጠቀምካላ እያ። ሕጂ ኣነስ ኣብ ከምዚ ክበፅሕ እየ ኢልካ እንድሕር ዕላማ ሃደፍ ኣለካ ትበፅሕ ኢኻ። እዛ ዓዲ እዞም ዓዲ ይሕግዙኻ እዮም። ኖ ኣነ ክጠፍእ እየ ኢልካ ከዓኒ ዝሕዘካ የለን ማለት እዩ። ምክንያቱ መንግስቲ ትሕግዘካ እያ። እቲ ትደልዮ ዘለካ ናይ ወልፍታት ድዩ ናይ ዓርኪ ዓርክኻ ድዩ ለሚንካ ከማን ኣይተምፅኦን ኢኻ። መንግስቲ ተጠዋዊኻ ሓሚመ ፀሚመ እንዳበልካ ዲኻ ክትረኽቦ ትኽእል ኢኻ። ናይ ኣንደር ኤጅ ኣለካ፣ ናይ እኹል ኣለካ፣ ናይ ሓሚመ ተልካ እውን ኣለካ። ክልተ መዓልቲ እንዳሰራሕካ ሰለስተ መዓልቲ ኣይሰርሕን እንዳበልካ እውን ኣለካ። እዚ እውን ፅቡቅ እንድዩ ንክሕግዙኻ፣ ነቶም ህኩያት ከዓ የውድቆም እዩ ማለት እዩ። የውድቆም እዩ፣ ኣይስጅዖምን እዩ። ኣብ በዓል ስዑድያ ረኣዮም ሕጂ ብፅፍርኻ እዮም ዝዓብዩ። ኣብ በዓል ኣፍሪቃ ኣብ በዓል ከሊጅ ዝሕግዘካ መንግስቲ የለን። ብፅፍርኻ ዝሕግዘኒ የለን ኢልካ ከይፈተኻ ለይትን መዓልትን ሰዓታት ዝፍቀዳ ሰዓታት እንዳደቀስካ ኢኻ ትድቅስ። ምክንያቱ መንግስቲ ትሕግዘካ የላን፣ ሓውኻ ከማን በዚ ሎሚ ዝሕግዘካ የለን ማለት እዩ። ኣብዚ ዓዲ ግን መንግስቲ ንከምኡ ንክትገብር ከማን ቁሉዕ ትኸውን ማለት እዩ፣ ትድግፈካ። ሕጂ እቲ ዓዲ ንሕና ከም ዓድና ኣይኮነን። ንዕኦም ኖርማል እዩ፣ ንዓና ግን የጥፈአና እዩ ማለት እዩ፣ የጥፈአና እዩ። ስንፍና ይገብረልካ ማለት እዩ። እዋ። ስንፍና እዩ። እወ፣ ድሌት ስለ ዘየለ፣ ድሌት ከለካ ዕላማ ከለካ ክትነጅሕ ትኽእል ኢኻ። ስንፍና ከለካ ከዓኒ እንሆ ሜዳ እንሆ ፈረስ ማለት እዩ። ኣይዋ። ንስኻ ከም ብልሕኻን ከም ኣጠቃቅማኻን እዩ። ጀዋለይ ሕጂ ኣነ ከመይ ገይረ ጥቀመላ፣ ንሕማቅ ድየ ጥቀመላ ንፅቡቅ ኣብ ኢደይ እያ ደላ እታ ጀዋለይ። እቲ ሞያ እውን እቲ ድሌት እውን ኣብ ኢድካ እዩ ደሎ ማለት እዩ። ክጥቀመሉ ተደሊኻ ግዜን ባይታን ኣለካ ማለት እዩ፣ ዕድላት ኣለካ፣ ፎርሳ ኣለካ። ኖ ኣነስ ኣይጥቀመሉን እየ ኢልካ ከዓ ምስኡ ገንዘብ ኣሎ። ገንዘብ ንድሌትካ ክትጥቀመሉ ክትጋላበጠሉ ስለ ብኢድካ ደሎ ከዓኒ ንክትወድቕ ያኒ ቁሉዕ ትኸውን ማለት እዩ ኣዳምሶን። ኦኬ፣ ሽክረን ሽክረን በኺታ። ማለት እዩ። ኣላህ ይሰልመክ። ሽክረን፣ ሓሳብኪ ፅቡቅ ተኣሽሙ ግንዛቤታት ብፍላይ ኣብቲ ዘለኽዮ ዓዲን እዚ ኣውሮፓ እቲ ሲስተም ናቱን ገሊፅክልና። ሽክረን። ካልኦት እንድሕር ሓሳብ ኣለኩም ምናልባት ኣቡ ሪም፣ كيف الحال؟ السلام عليكم ሄደን። السلام عليكم ورحمة الله كيف أخباركم؟ وبركاته. حياكم الله جميعا. الله يسلمك. أستاذ ኣዳምሶን ሰላም ዲ? والله تمام الحمد لله. ما شاء الله حبيبنا. ኣቡ ሪም፣ እንታይ ኣለካ ሓሳብ ብፍላይ ኣብዚ ናይ ኣብ መንእሰያት እንዲ መንእሰያት ካብቲ ዝሓለፈ ግዜ እንድሕር ነርካ ኮንካ ምሳና ምናልባት መንእሰይ ክምዕብለሉ ዝኽእል፣ መንእሰይ ኣብቲ ናቱ ደረጃ ክውስኸሉ ዝኽእል ለቨል ናቱ ኣብ ስርሑ ድዩ ወላ ኣብ ትምህርቱ፣ ስለዚ ክምዕብለሉ ዝኽእል ነገራት ዓብዪ ነገር ሕቆ ክኾኑ ዝኽእል ፅባሕ ብኾንቱ ካብ ዘሕልፎ ንምንታይ ዘይመሃር፣ ንምንታይ ኮርሳት ዘይወስድ ገለ ዝብል እያ እታ ሓፈሽኡ ማለት እዩ። ምናልባት ኣብዚ እንታይ ኣለካ ብፍላይ ስኻ ኺብራ ኣለካ መንእሰያት፣ እ? ኣብ መንእሰያት ተኸበብካ ኢኻ። ወላ ብቀዳማይ ኣይነበርኩን፣ ግን ብሓፈሻ እንታይ ይመሲልካ ሓቢብና ኣዳምሶን፣ ሕጂ ኣነ ኣብ ስዊድን እየ ዝቕመጥ። ኣብዚ ስዊድን ብዙሕ ኦፖርቹኒቲ ኣሎ እቲ መንእሰይ ክረብሐሉ ዝኽእል ኣብ ደረጃ ትምህርቲ ንሎሚ ዘይኮነ ንፅባሕ ኣብ ዓብዪ ደረጃ ከብፅሓካ ዝኽእል ኦፖርቹኒቲ ኣሎ። ግን መብዛሕትኡ መንእሰይ ኣይጥቀመሉን። ሕጂ ስለምንታይ እዩ ዘይጥቀመሉ ንዝብል ሕቶ ርድኢት ናተይ ምናልባሽ ንሕና ከም ሕብረተሰብ ንነብስና ዘይኮንና ንብዙሕ ሰባት ኢና ንነብር ኢለ እየ ዝሓስብ። መብዛሕትኡ መንእሰይ ኣብዚ ናተይ ግዜ ዝመፀ ተማሂሩ ብዙሕ ኢትቢልዲን ወይ ከዓ ሞያ ክሕዘሉ ዝኽእል ኦፖርቹኒቲ ከሎ ተሃንዲዱ ናብ ስራሕ ዓለም እዩ ዝኣቱ። ምክንያቱ ስራሕ ዓለም ከእትዎ ዝኸኣለ ከዓ ንድሕሪት ገዲፍዎም ዝመፁ ስድራ ቤት ዝሕገዙ ብዙሕ ፀገማት ኣለና ንሕና ከም ሕብረተሰብ ትፈልጥ ኢኻ ማለት እዩ። ሶ ነቲ ተዋሂብዎ ዘሎ ዕድል ክጥቀመሉ ዘይደሊ ዘይኮነ በዚ ዝብለካ ዘለኹ ነጥብታት ከይፈተዎም ስራሕ ኣቱ። ዓመት 2 ዓመት ዝሰርሕ፣ ድሕሪ 2 ዓመት ካብቲ ስራሕ ትስጎግ፣ ተመሊሱ ካልእ ስራሕ ደሊ፣ ከምኡታት እናበለ ክሳብዚ ሕጂ 10 10 ገለ ዓመታት ብከምኡ ዘሕልፎ መንእሰያት። ብካልእ ሸነኽ ክትሪኦ ከለኻ ከዓ በቃ ሓንሳብ ናይ መንግስቲ ገንዘብ ዝጠዓመት ነብሲ፣ ማለት ደቂስካ ብድቁስካ ከይስራሕካ ሶሻል ዝበሃሉ ይቕልቡኻ እዮም። ውሑዳት ገንዘብ እየን፣ ግን ንዓኻ ይኾናኻ እየን፣ ሽግር የብሉን። ሶ ነዚአን እንዳበልዑ እቲ ሰብነት እቲ ሜንታሊ ይለምስ። ምስካን ኣለኻ ይለምስ እሞ ወላ ሓንቲ ክትገብር ኣይትኽእልን። ጥዑም ጥዑም ጥዕመካ፣ ዓመት ተዕርፍ፣ 2 ዓመት ተዕርፍ፣ ብኡ ገይሩ ተኣታተወካ፣ ነብስኻ ሜንታሊ ናትካ ንለምስ፣ ወላ ሓንቲ ክትገብር ኣይትኽእልን እያ። ገለ ገለ ሳልሳይ ፓርቲ ኣለዉ ከዓኒ ብዓርኪ ዓርክኻ ተባሂሉ ኣክኒ ናብቲ ቁኑዕ ደረጃ መንገዲ ናብ ጌጋ መንገዲ ተኣልዮም ተደርብዮም ዘለዉ ብዙሓት መንእሰያት ኣለዉ። ስለዚ ብሓፈሻ እቲ ነጥቢ ኣገዳሲ እዩ። ኩላህና ካብ መንእሰያት ሒዝካ ሓደ ሞያ ዘይኮነ ብዙሕ ሞያ ከነጥሪ እዩ ዝግባኣና። ንሕጂ ዘይኮንና ንጥምት፣ ንመጻኢ ኢኻ ክትጥምት ዘለካ። ጽባሕ ንጎ ኣብዚ ይኮንና ንነብር። ረቢ ዕምርን ዓፍያን ተሂብና ሲ ጽባሕ ንጎ ተመለስቲ ኢና ናብ ሃገርና። ኣብዚ ዘሎ ኦፖርቹኒቲ ተጠቂምና ጽባሕ ንጎ በቲ ተዋሂብካ ተማሃርካዮ ሞያ ነብስኻ ኮንካ፣ ስድራ ቤትካ ኮንካ፣ ሕብረተሰብካን ሃገርካን ክትከውን እዚ ሕጂ ተረኺቡ ዘሎ ዕድል ክትጥቀመሉ ኣለካ ኢለ እየ ዝመክርን ዝምዕድን ንነፍሲ ወከፍ መንእሰይ ኣሕዋተይ ማለት እዩ። ንጽርቲ ክትከውን ተስፋ ገብር። ሽኩረን። ያ ባረከላ ፊክ። ብፍላይ ድማ ኣቡ ሪም ዋላ ኣብ ስራሕ እንከሎ እኳ እዩ። ሕጂ ኣብ ስራሕ ኣትዩ ስኒ ሓደ ሰብ ንኣብነት ኣነ ክመሃር ኣይክእልን እየ ሕጂ፣ ስድራ ኣለውኒ ዝናበዩ ከምዚ ከምዚ ዝኾነ ምኽንያት ከምዚ ዝጠቐስካዮ ብዙሕ ነገራት ኣለና ድዩ ከም ኤርትራውያን። ሕጂ ዋላ ከምኡ ኮይኑ ስኒ ንምንታይ ነቲ ስራሕ እቲ ክሳብ 1 ዓመት 2 ዓመት ሰሪሖም ድሓር በቃ ስኻ ቻው ዝብልዎ ንምንታይ? ዋይ ንምንታይ እቲ ሌቨል ናቱ ሓፍ ዘየብሎ? ተረዲእካ? ኣብ ሓደ ቦታ ኣትዩ ስኒ ንዕኡ እንታይ እዩ ዘድሊ? ነዚ ኣብቲ ውሽጢ ኣትዩ እዚ ከማዕብሎ ዝኽእል ኣብቲ ውሽጢ ስራሕ እንታይ እዩ? ነዚ ኮርሳት ክወስደሉ ዘይክእል ምኽንያት? ሕጂ ንሕና ከማን ኣብ ከምኡታት ኢና ከማን ንዛረብ ዘለና። ወላ ኣብ ስራሕ ይእቶ፣ ኦኬ። ምኽንያቱ ሓደ ተስፋ ምቑራጽ ኣሎ፣ ዕድመ ምኻድ ኣሎ። ኣብ ዝተፈላለየ ቦታ 10 ዓመት ገይሩ ንኽኣቱ ናብ ተኣሽሙ፣ በቃ እቲ ናይ ትምህርቲ ድሌቱ እንተኣሽሙ ኮይኑ በሎ፣ ዲሞራላይዝ ኮይኑ በሎ። በቃ ግን ኣብ ስራሕ ኣትየ በቃ ከምዚ ክገብር ኣለኒ እምበር ሕጂ ናይ ትምህርቲ ግዜ ኣይኮነን፣ ኣነ ከምዝን ከምዝን ሓላፍነት ኣለኒ ኢሉ ዝኣቱ እውን ነቲ ናቱ ሌቨል ኣብቲ ውሽጢ ስርሑ ኮይኑ ከማዕብል ዝኽእል፣ ሓፍ ከብሎ ዝኽእል ኮርሳት ምውሳድ ከኒ እዚኣ ከመይ ትሪኣ? ማለት ሕጂ ክልተ ነገር ሂብካና ኖ፣ ኮፍ ኣቢሎም የልምሱኻ እዮም። ንስኻ ትለምስ ኣለኻ ባዕልኻ እምበር ባዕሉ እቲ ሰብ እዩ ዝለምስ ዘሎ። ነዛ ጥዕምቲ ወርሒ ወርሒ ትመጾ ዘላ ኮፍ ኢሉ ንኽበልዕ እምበር ኮርሳት ከዓ ከፊቶምሉ ኣለዉ። ስለዚ ሕጂ ብነፃ እንድሕር ደኣ ኣሎ ኮይኑ ስኒ ንምንታይ እዚኣ ኸኒ ደይጥቀመላ? ሃል ዝጥቀሙላ ኣለዉ ዶ ነዚኣ? እዚኣ ከም ሓሳብ እንታይ ትብላ? እንታይ ድዩ መሲልካ ኣዳምሶን ሓቢቢ፣ መብዛሕትኡ ወላ ኣብ ስራሕ ዓለም ከማዕብለካ ዝኽእል ኣሎ። እንዳሰራሕካ ሞያ እንዳደለብካ ትኸደሉ ስራሕ ኣሎ። ብስዊድን እየ ሕጂ ዝዕቅድ ዘለኹ ኣነ። መብዛሕትኡ ሰብ ግን ንኣብነት ኣብ ሬስቶራንት እዩ ዝሰርሕ እቲ ሰብ እቲ ብመንግስቲ ዝሕግዙ ሓገዝ ኣሎ። ንኣብነት ኒስታርት ዮብ ዝበሃል ኣሎ ኣብ ስዊድን። 63 ፐርሰንት መንግስቲ ትበካ፣ እቲ ተረፈ ፐርሰንት ከዓ እቲ ኣስራሒኻ እዩ ድበካ። ካልእ ዓይነት ስራሕ ኢንትሮዳክሽን ዮብ ዝበሃል ኣሎ፣ 80 ፐርሰንት መንግስቲ ከፍለካ፣ እቲ 20 ፐርሰንት ከዓ እቲ ዘስራሓካ ዘሎ ይኸፍለካ ማለት እዩ። እዚ ን2 ዓመት ክሳብ 3 ዓመት ዝኸይድ ሓገዝ እዩ። ግን ወላ ከምኡ መንግስቲ እንዳሓገዘትካ ከምኡ እንዳስራሕካ ሞያ ከተጥርየሉ ትኽእል ስራሕ ክኸውን ኣለዎ እምበር ኣብ ሬስቶራንት ንኣብነት ዲስካረ፣ ዲጄ ይብልዋ እዞም ደቂ ሹቕ፣ ምሕፃብ ሸሓውንቲ እንዳ ሰራሕካ ከለኻ ደሓር ዝዓበየ እንታይ ኣሎ መሲልካ ኣብዛ ዘለዓልካያ ነጥቢ ንሕና ኤክስኪዝ ክንገብር መዓት ኢና፣ ምኽንያት ከነብል መዓት ኢና። ማለት ሲ ቀሊል ኣይኮነን ጊበ። ኣነ ሕጂ ኣፈይ ከፊተ ተተዛሪበ ትምክሕቲ ከይትመስል ሰብ እንዳሰራሐ ክመሃር ይኽእል። ብሕልፊ ኣነ ቆልዑት ኣለኒ እንዶ፣ ኣነ ከምዚ ኣለኒ እንዶ፣ ኣነ እዚ ሒዝኒ ኤክስኪዝ ኢና ንገብር። ወላሂ ድሌት ተሎ እንዳሰራሕካ ካልእ ነገር ክትገብር ከኣል እዩ ማለት እዩ። ካብቲ ኤክስኪዝ፣ ካብቲ ምኽኒት እንተወፂና ብዙሕ ነገር ክንከስብ ንኽእል ኢና ኢለ እየ ዝኣምን። እዚ እዩ ከዓ እቲ ፋክት ማለት እዩ። ተደይ ኮይኑ ግን ኣብ ሓደ ሬስቶራንት ኣቲኻ 2 ዓመት ትሰርሕ፣ ኣዳምሶን ሓቢብ፣ 2 ዓመት ሰሪሕካ ቢስካረ፣ ድሕሪ 2 ዓመት ዩትቢልዲን ወረቐት ሰርቲፊኬት ስለ ዘይብልካ፣ ድሕሪ 2 ዓመት ተን ሓገዝ ምስ ተወድኣ፣ እቲ ንዓኻ ዘስራሓካ ዘሎ 100% ከይከፍለካ፣ ንዓኻ ዝመስል 80% ሓገዝ ዘለዎ ሰብ ይደሊ። ንዓኻ ወዲእኻ ኣለኻ ሰደካ ሒዝካ ኣለኻ ይድብለካ ካልእ የምፅእ። ኣነ ናተይ 2 ዓመት ወዲኡ ንሓዲድ ከምፅእ፣ ንሓዲድ 2 ዓመት ኣስሪሑ ንኻልእ ሰብ ከምፅእ እዩ። እዚኦም ኣርቤት ሲባረ በሃሉ ወይ ከዓ ናይቲ ትካል ሓለፍቲ እዮም። ኣክንዲ ከምኡ ትገብር ግን ንዓኻ ንጥቕምኻ ክኾነካ ዝኽእል ብዙሕ ብዙሕ ባይታ ኣሎ። ኣይነለሊን ኢና። ብሕልፊ ኣዳምሶን ሓቢቢ ንሕና ከም ሕብረተሰብ፣ እዚ ንሕና ሕብረተሰብ መብዛሕትኡ ማለት እዩ፣ ላ ኣብ ቢዝነስ ዓለም ዓንቶ ወይ በኺታ ተልዕሎ ነይራ። ላ ኣብ ቢዝነስ ዓለም ብዙሕ ኣብ ቢዝነስ ኣትዮም ሓፍ ዝበሉ ኣለዉ። ንሕና ግን፣ ወላሂ እንድዒ፣ ብዘሕዝን ፍጻመ ግና እቲ ኣዌርነስ ዝበሃል ንቕሓት ኣይበጻሕናዮን ኣለና ኢለ እየ ዝኣምን። ስለዚ ክንነቅሕ ተኮይንና ካብ ነፍስያት ሒዝካ ኣብ ትሕቲ ሰብ ዘይኮነ ንስኻ ተመሓድሮ፣ ንነብስኻ ባዕልኻ ከተመሓድራ ከም ትኽእል ምስራሕ እዩ እቲ ዝበለጸ ነገር። ኦፖርቹኒቲ ኣሎ። ኣብ ስዊድን ብዙሓት ሰባት ኣለና። ክትመሃር እንተደልያ ኣብ ዝለዓለ ደረጃ ክትበጽሕ ባይታ ኣለካ። ሶ ኣክንዲ ናብ ስራሕ ምጎይ ኣብቲ ንዓና ጽባሕ ንጎ ተጸሚምካ ዓመት፣ 2 ዓመት፣ ዓመትን 6 ወርሕን 2 ዓመት ተጸሚምካ ኣብቲ ዝለዓለ ደረጃ ክትበጽሕ፣ እሱ ይሓይሽ እየ ድብል። እንድዒ ተንኪፍያ ክኸውን ተስፋ ገብር ኣዳም ሳምሓ። ባረከላ ፊክ። ወላሂ ተንኪፍካያ፣ ባረከላ ፊክ ኣቡ ሪም። እንሻኣላ ካብ ኩሉ ግዜ ሰንበት እዛ ቀዳም ቀዳም ክትመፀና ሰዓት 11 ብኤርትራ ኣቆፃፅራ ንጅምር ማለት እዩ። ዳርጋ ሓንቲ ሰዓት እያ፣ ርብዒ ሰዓት ኣቢሉ ተሪፍና ኣሎ ማለት እዩ። ብጣዕሚ ብዙሕ ኣገዳሲ ዝኾነት ነገራት ኣምፂና ንዛረበሉ እዩ። ባረከላ ፊክ፣ ሽኩረን ነቲ ተሳትፎኻ። ሄለን ከ ኣብዛ ጉዳይ እዚኣ እንታይ ኣለኪ? ባረከላ ፊክ፣ ፈደሊ። السلام عليكم. وعليكم السلام. الحمد لله تمام. ኣስለን ከመይ ሓዲርኩም እያ እታ ኣርእስትና ሄለን? ከመይ ሓዲርኩም እያ ትብል። ከመይ ሓዲርኩም? ማሻኣላ ጽቡቕ። ንዓይ ኮ ሰለስተ ኣርብዖ ጎደል እዩ ዘሎ ንዓኹም እዩ ንኮ። እዚ ቶፒክ እዚ ብጣዕሚ ጽቡቕ እንድዩ። ነዚ መንእሰይ ከማን ሰሚዑ ሲ ክበራበሩን ቻለንጅ ክገብሩን ኣብ ህይወቶም ገለ ንክቕይሩ ተስፋ ገብር ማለት እዩ። በዚ ነገር እቲ ዘምጻኻዮ ቶፒክ ሰሚዖም። ኣነ ሕጂ ዘለኹ ሃገር ካናዳ እንድዩ። ብፍላይ ኣነ ዘለኹ ከተማ፣ ኢዘር ክትሰርሕ ኣለካ ወይ ክትመሃር ኣለካ። ሕጂ እዚ 4 ወርሒ ገለ ቁሩብተይ እቲ ላይፍ ቁሩብተይ ከቢሩ ኣሎ። እቲ ናይ ትምህርቲ ኦፖርቹኒቲታት ቁሩብተይ እንዳጸበበ መጻ ኣሎ። ግን ሰሪሕካ እውን እንዳኸፈልካ እውን ክትመሃር ትኽእል ኢኻ። ኣብዚ ዓዲ ደርጋ መብዛሕትኦም እንዳተምሃሩን እንዳሰርሑን ዝነብሩ ሰባት ኣለዉ። ኣለዉ ከዓኒ ዝሰርሑ ሰባት ኣለዉ። ንኣብነት ሕጂ ሞያ ጸኒሕዎም ኣብ ኤርትራ ከምዚ መካኒክ፣ ናይ ፕላምፐር፣ ናይ ዝተፈላለየ ዓይነት ምሽ ሞያ ጸንሖም እንድሕር ደኣ ናይ ቋንቋ ተኽእሎ ጽቡቕ ኣለዎም ኮይኑ ኣብኡ ምሽ ይሰርሑ። ሽዑ እቲ ናቶም ብቕዓት ሪኡ እቲ ካምፓኒ ናብ ኮሌጃት ይሰዶም እዩ። ከምዚ ናይ ንኮ እንዳሰርሑ ናይ ምሸት እንዳኸፈለ የምህሮም እዩ። ብኡ መጠን ከኣ እቲ ናቶም ኢንካም እንዳወሰኸ ይኸይድ እዩ። ሕጂ ኣብዛ ዓዲ ክልተ ነገር እዩ ዘሎ። እንድሕር ደኣ ኮምፎርተብል ላይፍ ትፈቱ ኮይንካ ሚኒማም ዌጅ እንዳተኸፈልካ ክትሰርሕ ትኽእል ኢኻ። እንድሕር ደኣ ሓደ ሰብ ንፉዕ ኮይኑ ግን እንዳሰርሐ ክመሃር ይኽእል እዩ። ወላ ፉል ታይም ከይዱ ካብ ጋቨርመንት ሎን ሓቲቱ እቲ ናይ ትምህርትኻን ናይ ትቀለብ ናትካ ከፍለካ እዩ። ናይ 20 ሰዓት ገለ ከኣ ኣሎ ሰብ እንዳሰርሐ በቲ ዓቕሙ ንስድርኡ ኣፍሊጡ። መብዛሕትኦም ኣለዉ ሕጂ ምሳይ ዝመሃሩ ስድራ ዘለዎም ንዓመት ድዮም ናይ 2 ዓመት ድዩ ናይ 4 ዓመት ዝወስድዎ ኮርሳት ኣለዉ። መብዛሕትኡ ግን ናይ ዲፕሎማ ዝወስዱ ሰባት ኣለዉ። መቸም ን2 ዓመት እዩ ዝወስደሎም። 2 ዓመት ክትመሃር እንከለኻ ኦረዲ ኤክስፐሪንስ ስለ ዘለካ በቲ ንኣብነት ጋራጅ እንድሕር ናይ ሜካኒክ እንድሕር ትመሃር ኣለኻ ኮይንካ ወይ ናይዚ ፕላምፐር እንድሕር ትወስድ ኣለኻ ኮይንካ፣ ከምህሩኻ እዮም። እንዳተምሃርካ ክትሰርሕ ኢኻ። ድሕሪ 2 ዓመት ስራሕ ክትኣትው ኢኻ። ካብቲ ናትካ ኢንካም እንዳወሰዱ ኣዘ ፓርት ታይም መሊስካ ኸዓ ናይ ዲግሪ ፕሮግራምካ ኸዓ ክትቅፅሎ ትኽእል ኢኻ፣ ወይ ከዓ በቲ ዲፕሎማ ወይ ከዓ ብሰርተፊኬት። ሕጂ ነናቱ ደረጃ ኣለዎ። ናይ 8 ወርሒ ኣሎ፣ ናይ 2 ዓመት ኣሎ፣ ናይ 4 ዓመት ኣሎ። ኣብ ቢዝነስ እንድሕር ደኣ ደሊኻ ከዓኒ ናይ ቢዝነስ ከምቲ ኢንተረስት ዝኾንካ፣ ንኣብነት ናይ ጋዝ ስቴሽን ኦነራት ኣለዉ፣ ናይ ጋራጅ ኣለዉ፣ ናይ ውልቃዊ ድኳን ኣለዉ፣ እንዳ ክዳውንቲ ዝሰፍዩ ገለ፣ ወይ ከዓ ከምዚ ናይ ድኳን ናይ ሓላል ስቶር ኮይኑ፣ ከምዚ ናይ ሸርፍን ገለን ዘለዎ። ሕጂ ብዛ ዓዲ ሰብ ክመጽእ እንከሎ እቲ ንሱ ዝደልዮ እንታይ ዕላማ ሪኡ ዘብልሎ ኣለዉ። ከዓ ናይ ታክሲ ኦነር ወይ ከዓ ከምዚ በጣሕ እዚ ትራክ ድራይቨር ዝኾኑ ናይ ውሽጢ ከተማ ወይ ከዓ ከምዚ ናይ ዓድታት። ሕጂ ንሱ እዚ ናይ ትራክ ድራይቨር እኮ ብዙሓት እዮም፣ ውሱናት እዮም። ምክንያቱ እቲ ትምህርቲ ብርቱዕ ስለ ዝኾነ እቲ ፈተና፣ ብዙሕ ኣይረኣኹን ኣብዛ ዓዲ ሓቂ ትሓይሽ። ወላ ናይ ታክሲ ከማን ውሑዳት እዮም፣ ወላ ኡበር። ሕጂ እቲ ናትካ መንፋዓትነት እዩ ብዛ ዓዲ ዝውስኖ። ወላ ሰብ ሓዳር ኮይኖም ሰብኣይን ሰበይትን እንዳተማሃሩ ፉል ታይም ህይወቶም እንዳመርሑ እንዳወለዱ እንዳበሉስ ክመሃሩስ ይኽእሉ እዮም ኣብዛ ዓዲ። ኢላ ከምዚ ሰላሙ ዓለይኩም። ንፊውቸር ዘይሓስብ፣ ንለውጢ ዘይሓስብ ሰብ እንተዘይኮይኑ፣ ብፍላይ ኣነ ዘለኹ ከተማ ከቢድ እዩ። ኩሉ ሰብሲ ይሰርሕ እዩ ክብለካ ደሊ። ሽክረን ነዚ ዕድል ዝሃብካና። ባረከላሁ ፊኪ፣ ሽክረን። ኣብ ኣሜሪካ ምናልባት እቲ ዓድታት ክንግምቶ። ኣብ ካናዳ ኣለኹ ኣነ። ኣብ ካናዳ፣ ኦኬ። ናይ ካናዳ ኩነታት ክትነግረና ጸኒሓ። ባረከላሁ ፊክ፣ ሽክረን። ሕጂ እንድሕር ኮንታክት ኢልክን ነርካ ሓደ ግዜ፣ እንሻኣላ ግበርኒ ኢኺ ኣብ ዝኾነ ግዜ። ኦኬ፣ ክሰደልካ እየ ቴሌፎነይ። ኣይ ዶንት ኖ፣ በታ ናይ ኣዳምሶን ትብል ክሰደልካ? እዋ፣ ላ፣ እዋ፣ በታ ናይ ኣዳምሶን ክስደደለይ። ኦኬ። መሴጅ፣ ኦኬ። ኦኬ፣ ክሰደልካ፣ ኣላህ ኢንሻኣላህ። ይሰልምክ፣ ባረከላሁ ፊክ። ሽክረን፣ ሄደን። ሓዲድ፣ እንታይ ኣለካ ኣብዚ ጉዳይ? ሓምድን ሓዲድን ኣለኹም። ኣይ ላቭ ዩ። ምናልባት ኣብ ስራሕ ክህሉ ይኽእል እዩ። ሓዲድ፣ እንታይ ርእይቶ ኣለካ ኣብዚ ጉዳይ? ያ ሓዲድ። ጠይብ፣ ክሳብ ዝመጸና ሓምድ ከ? ሓምድ። ሓምድ ኣለካ? ሓሳብ ኣለካ ኣብዚ ጉዳይ እዚ? እዋ። ስጋዕ ዝወፁ ደሓን ኣነ ክመልኣልካ እየ ኣዳምሶን። ጠይብ፣ እንሻኣላህ። እታ ግዜ ተኣኽለና ስለ ዘላ ኣሕፅር ኣቢልኪ ኣበልያ። ያ፣ ኣንቶይ ትንክፍ ዘበልካያ ኣነ እውን ኣየልዓልኩዋን ሕልፍ ኢለ፣ ንካልኦት ዕድል ክህብ ኢለ ማለት እዩ። መብዛሕትኦም ከዓኒ ደቆም ኣብ ከምዚ ናይዚ ዓዲ ባህሪ ንኸይሕዙ ኢሎም ከዓኒ ቁሩብ ናይ ዝጠቕመ ኢንተርናሽናል ቋንቋ ከም ኢንግሊሽ ማለት እዩ። ደቆም ምዕብል ይብሉ እሞኒ ከም ሚዩት ዕምሉ ዓሞ፣ ዓሞ። ሚዩት፣ ሚዩት። ጠይብ፣ ቀጽሊ፣ ቀጽሊ ደሓን እዩ። ደቆም ከምዚ ሰርቲፊኬት ሕዙሎም ወይ ቋንቋ ጽቡቅ ኢንግሊሽ ይሕዙ እሞኒ እቲ ምኽንያቱ ካብ 18 ቀይዲ በተኽ ስለ ዝኾነ ስለ ዘይምእዘዙኻ ደቅኻ ስለ መብዛሕትኦም ይወፁ የብሉ። ኣነ ዕድሜ መዓስ እያ ነታ ዕድሚኦም ከማን ስለ ዝጽበይዋ ንዕሩኽቶም እንዳሰምዑ፣ ኣብ ሙስሊሚን እዩ ዝረኣይ ሕጂ እዚ መብዛሕትኡ ኣብ ካልእ ኣይረኣኹን። ሒዞሞም ይወፁ ማለት እዩ። ናብ በዓል መስር ሸጋ ይገዝኡ። ኣብኡ ኸልዋ ናይ በዓል ዛህር እዩ ናይ በዓል ኣብ መስር ዘሎ ቁርኣን ድዩ ጃምዓ ይቕፅሉ ደቆም ከምኡ እንዳበሉ እውን ብዙሓት ከምዚ ደቆም ሒዞሞም ዝኸዱ ከዓ ብዙሓት ይፈልጥ እየ ኣነ ማለት እዩ። እዚ እውን ፅቡቅ ፖይንት እዩ፣ ኣነ ዝድግፎ እየ ማለት እዩ። ንምስተቕበል እውን እንሻኣላህ ረቢ ሓግዘኒ ኣደ ዋልዴ ከምኡ ሓሳብ ኣለኒ ኣነ ማለት እዩ። ምክንያቱ ረቢ ከምቲ ዝሓስቦ ይሃበኒ። እወ፣ ከምኡ ሓሳብ ኣለኒ ኣነ። እንድሕር ንዓኻ ትመስል ንእሽተይ ሸጋ ግዛእ ኣቢልካ ደቅኻ ሒዝካ ንሳተን ነቲ ኢንተርናሽናል ቋንቋ ሒዘን ሰርቲፊኬት ሒዘን እንድሕር ከይደን ኣብ በዓል ቀጠር እውን ኣለዉ ዝወፁ፣ ኣብ በዓል ኸሊጅ ኣለዉ፣ ኣብ በዓል መስር፣ ቱርኪ፣ ከምኡ ሒዝካ እውን ቁሩብ ልቢ ዝገብሩ ናይ ኸልዋ ድዩ ናይ ዲን ድዩ ኣኽላቕ ናይ ዲን ክመሃሩልካ እንድሕር ሒዝካዮም ከይድካ ከዓኒ መሊስካ 4-5 ዓመት ከዓኒ ሒዝካዮም ትምለስ። ሽዑ እንታይ ይኾኑ? እቲ ኣደበል ዲን ሒዞሞ ይምለሱ ማለት እዩ። ሽዑ ወላ ሓንቲ ኣይትብልን ኢኻ ማለት እዩ። ኣይክትሽገርን ኢኻ። ኣይትሽገርን ኢኻ ማለት እዩ። ከምኡ ብዙሓት ኣለዉ፣ ሓቅኺ። ብዙሓት ኣለዉ ከምኡ ዝገበሩ፣ እንሻኣላህ። ከም ፕሮግራም ሒዘ ይኹ ረቢ ወፍቐኒ። እንሻኣላህ። ኣደ ዋሊድ ኢኹ ክሳብ ኣለኒ እንሻኣላህ ብኢዝኒላህ። ዱዓ ግበሩለይ ማለት እዩ። ንኻልኦት እውን እዚ ብተውፊቕ በኺታ፣ ብተውፊቕ እንሻኣላህ። እዚ እውን ሓደ ኣብነት እዩ። እዚ ሕጂ ዓንቶይ እኮ ገሊፀ ነይረ። እቶም ደቅኻ ኣበይ ክዓብዩ ከም ዘለዎምን ክትመርፅ ዝበለፀ ተኣሽሙ ማለት እዩ። ባረከላ ፊኪ። እስከ ካብዞም ዝመፁ ምናልባት ሕጂ እታ ግዜ ተኣክል ኣላ፣ ዳርጋ 3 ገለ ደቂቕ ተሪፋ ኣላ። ሕጂ ዝመፀ ኣለና ሓዲድ። ኣነ ሓንቲ ፖይንት ኣላትኒ። ሓንቲ ፖይንት ኣላትኒ ክወፅእ። ሓፃር ግበር፣ ያ። ኦኬ። ኦኬ። ኣነ እንታይ ክብሎ ምደሊ፣ ምስዚ ሕጂ ቴክኖሎጂ ዝምዕብል ዘሎ ብዙሕ ነገር ብሮቦታት ገለ ስለ ዝትካእ ስለ ዘሎ፣ ነዞም መንእሰያት ተተኻኢልኩም ኣብ ናይ IT፣ ኣብ ናይ ቴክኖሎጂ ወይ ከዓ ኣብ ናይ ጥዕና፣ ከምዚ ናይ ነርሲንግ፣ ፋርማሲስት ወይ ናይ ዝኾነ ንሱታት ብቴክኖሎጂ ገለ ስለ ዘይትካእ፣ ብሮቦት ዓይነት ስለ ዘይትካእ፣ ኣብ ከምዚኦም ዓይነት ፎከስ ጌርኩም ኮርስ እንተትወስዱ ብጣዕሚ ጽቡቕ ነይሩ። ምኽንያቱ ኣብ ዝሓለፈ ግዜ ኣብዚ ዓዲ ከምኡ ዓይነት ጎስጓስ ሂብና ስለ ዝነበርና ነዚኣ ክህበካ ኢለ። ሽክራን። ባረከላ ፊኪ። ከምኡ እውን ኣብ ፌስቡክ ትከታተሉና ዘለኹም ኣሕዋት ሰላም እንዳበሉ፣ እዚ ጉዳይ እዚ ብጣዕሚ ሃናፂ ስራሕ እዩ ይብለና ኣወል ኬር። ከምኡ እውን ዓብድሰላም፣ ሽኩረን ነቲ ዝሃብኩምና ማለት እዩ። ተኸታተሉና፣ ኩሉ ቀዳም ቀዳም ኣለና። ባረከላ ፊኩም፣ ሽኩረን ንብለኩም ማለት እዩ ነቲ ምክትታልኩም። ሓዲድ ኣለኻ ዲኻ? ሓዲድ እንድሕር ደሊኻ ሓምድ። ኦኬ፣ መፂኻ ኣላ ሓዲድ። السلام عليكم ورحمة الله وبركاته. ወዓለይኩም ሰላም ወረሕመቱላሂ ወበረካቱ። ምናልባት እቲ ግዜ ሓፂር ስለ ዝኾነ ኣሕፅር ኣቢልኩም ግበሩ። ኣብሽር፣ ኣነ እኮ እቲ ዝበሃል እኮ ዳርጋ ምስ ወዲ ዓሊ ብሓንሳብ ስለ ዘለና ኩሉ ኢልዎ እዩ። ንእሽተይ ሓንቲ ነጥቢ ክምልኣላ ዝደሊ፣ ኣብ ናይቲ ካልኦት ሃገራት እንድዒ ሽወያ ታሽሙ ክገብር ኣይክእልን እየ፣ ግን ኣብዚ ዘለናዮ ዓዲ ሽወያ ከም እስላማይ ኮንካ፣ ከም ኣፍሪቃዊ ጸሊም ኮንካ፣ ብዓይኒ ዓሌትነት ትጥመት ስለ ዝኾንካ፣ እቲ ዕድላት ንደቂ ዜጋ ወይ ድማ ንኻልእ ታሽሙ፣ ወላ ምስ መንፍዓትካ ምስ ክእለትካ እንከለኻ ሽወያ ሓንሳብ ሓንሳብ ትጽቀጥ ኢኻ። ሕጂ ነዚ ኩሉ ክትሰግሮ ድማ ሓንሳብ ሓንሳብ ልዕሊቶም ደቂ ዓዲ ዳብል ናቶም መንፍዓት ወይ ድማ ኤነርጂ የድልየካ እዩ ክብለካ እዚኣ ክምልኣሉ ኢለ እየ ንወዲ ዓሊ። ሶ እቲ ዝበሃል ግን ኩሉ ኢልዎ እዩ። ቴንክ ዩ። ሽክረን። እዚኣ ከማን ጽብቕቲ ዓባይ ተኣሽመ። እዚኣ እውን ሓንቲ ፕሮግራም ኣላትና፣ ብፍላይ ኣብ ዝተፈላለየ ሃገራት ኤርትራውያን ተዓዊቶም ኣብ ትምህርቶም ኣብ ገለ ኣብ ፓርላማታት ዝበጽሑ ሰባት፣ ኣብ ዓበይቲ ጽፍሕታት ዝበጽሑ ሰባት እውን ከም ዘለውና ንርኢና ማለት እዩ። እዚኦም እውን ከም ዝትብሎ ዘለኻ ዓብዪ ጻዕርን ዓብዪ ተኣሽሙ ገይሮም ዝሓለፉ እዮም፣ ብቐሊል ዝሓለፉ እውን ኣይኮኑን ናብኡ ማለት እዩ። ሶ ተሓዲ ንባዕሉ ተኣሽሙ ገብረካ እዩ፣ የበርትዓካ እዩ። እቲ ተሓዲ ወይ ቻለንጅ ዝኾነ ነገር የበርትዓካ ስለ ዝኾነ፣ በዚ እውን ዕዉታት ዝኾኑ ሰባት እንሻኣላህ ክንዛረበሎም ኢና፣ ከም መደብ ተታሒዝና ኣሎ። ሓምድ ኣለኻ? ሓምድ እንሻኣላህ ካልኦት ምእንታን ከይዛረብኩም ከይትዕፀወና። ሓምድ እንድሕር ዘየለኻ፣ ሓምድ I love Jesus ኣለኻ? I love Jesus ትብል ዘለኻ? እንድሕር ዘየለኻ ኣስመራ፣ ናብ ኣስመራ መፂኣ ኣላ ማለት እዩ። መርሓባ፣ ኣሰላሙ ዓለይኩም ወዓለይኩም ሰላም ወረሕመቱላሂ ወበረካቱ። ኣስመራ። ደምሰል ሓወይ፣ ኩልኹም ከመይ ሓዲርኩም? ኣላህ ይሰልመክ፣ ሓያክ ኣላህ። ናይ ብዓዳ ናይ ቀዳም ዝሓለፈት ትቕፅል ኣለኻ፣ ማሻኣላህ። እወ፣ እዚኣ ብዙሓት ሓቲቶም ንክንቅፅላ ናይ ሎሚ። ፅቡቅ ጌርካ፣ ማሻኣላህ። ኩሉ ተባሂሉ እንድዩ። ኣነ ግን ኣብ ምንታይ ክዛረብ ደልየ ነይረ፣ ኣደምሰን ሓወይ፣ ኣብቶም ናይ ቀደም ቅድሚ 10 20 ዓመት ዝገበሩ ዝመፁ ወዲ መፀና፣ ናይ ገዲም ማለተይ እዩ። ንሕና ባይታ ስለ ዘይገበርናሎም እዞም መንእሰያት ኣሕዋትና፣ ከም ኮሙኒቲ ድዩ ከም ስራሕ ድዩ ባይታ ኣይፀናሖምን፣ ተረዲካ? እዚ ስንፍና እንታይ እዩ? ናይቶም ቅድሚኦም ዝመፀና። ኣነ ብንእሽተይ መፅእ፣ ኦኬ፣ ክገብር ከማን ክኢለ ገይረ ሽወያ። ግና እዚ ከማን ክንዝክሮ ኣለና። እንታይ ማለት እዩ? እቶም 30 40 ዓመት ዝገበሩ፣ እዚ ዝገበርና፣ እቲ ዝፈለጥናዮ እቲ ሜካኒዝሞ ናይ ህይወት ናይ ኤሮጳ ድዩ ናይ ኣሜሪካ፣ ናይ ብዙሓት ኣብ ስራሕ ናይ ንግዲ ዘለዉ ማርኬቲንግ ወይ ከዓ ድኳኪን ዘለዎም፣ ሱፐርሜርካት ዘለዎም፣ ዶኳትር ዘለዎም፣ ንዖም ከማን ሓደ መዓልቲ ሲ እንድሕር ዳህሲስናዮም ፅቡቕ ነይሩ። ስለምንታይ ንሳቶም ከማን ብዙሕ ክስታይ ክህቡና ክብሉ እዮም፣ ብዙሕ ሓበሬታት ክህቡና ክብሉ እዮም ባህላ እየ። ኣብ ስራሕ ድዩ ዋላ ኣብ ዝኾነ ኣብ ትምህርቲ ድዩ መዓት ዶኳትር እዮም ዘለውና፣ መዓት ብዙሓት ኢንቴሌክቹዋል ኣለውና። እሞ ንዖም ከማን ሓደ መዓልቲ ኣነ ብወገነይ ክድህስሶም ይኽእል እየ። በብወገንና እንድሕር ዳህሲስናዮም ኣብቲ ደለና እቶም ዓበይቲ ናይ ቀደም ዝመፁ ንዖም ከማን ኣቕሪብና ሲ እንታይ ሓሳብ ትቡና፣ እንታይ ትሕግዙና፣ ሃፋትም ኣለውና ማሻኣላ። ንዖም ከማን ተወኪስና ሲ ስለምንታይ ናተይ ክስታይ እንታይ ነይሩ ምስለካ ኣዶም ስርሓዊ ብሓባር ኮይንካ ሲ ሓደ ትካል ክትከፍት ከም ሸር ኮይኑ ተረዲካ ባህላይ ብቀዳማይ ከማን ትንክፍ ኣቢለ ሓሊፈ ግና እዋን ኣይኮነትን ነይራ። ከምዚ ሕጂ ኣብ ኢታሊ እዞም ባንግላዴሽ፣ ፓኪስታን ገለ ተሓባቢሮም ሽዱሽተ ሰብ ሸውዓተ ሰብ 3000 ዶላር ኣውፂኦም ሓንቲ ትካል ከፍቱ፣ ድሓር ድመፅእ ዘላ ዓመት ካልኣይቲ ከፍቱ፣ ሰለስተ ከፍቱ ከም እናበሉ እዮም ዝኸዱ። ሕጂ ንሕና ኣብዚታት የለና ተረዲካ። ኢኮኖሚ እንዲ ዓለም ከዓ ብኢኮኖሚ እያ ትኸይድ ዘላ። ኢኮኖሚ ሓይላት እንድሕር ኮይንና ክንሕይል ንኽእል ኢና ንዓና ንደቅና ንፅባሕ ንጎ ማለት እዩ። ኣብዚኣስ ክንድህስስ ኣለና፣ ክንደልዮም ኣለና እቶም ዓበይቲ ኣሕዋትና ኣብዚ ዘለዉ። ጀዛከላ። ናዓም፣ ባረከላ ፊክ ኣስማራ። እዚ ዓባይ እንታሽም እያ። ንሕና ጥራሕ ዘይኮንና ንሕና ዘይንረኽቦም ብዙሓት ብኣኻትኩም ትፈልጥዎም ክህልው ስለ ዝኽእሉ ኣራኽቡና ምስኣቶም ኮንታክት እቶም ኣብ ንክንገብር። ዓዲ ዘለና ተረዲካ እቶም ንፈልጦም ንነግሮም ንፅውዖም ማለት እዩ። እዋ ኣራኽቡና ኣብዚ ኣምፂና ንዕድሞም። እቲ መንእሰይ እውን ይሓቶም ንዖም ከመይ ገይሮም ሳክሰስ ኮይኖም ኣብዚ ጉዳይ እዚ፣ እንታይ ቻሌንጅ ተጋጢሞም፣ እንታይ ከመይ ገይሮም ወፂኦሞ ነቲ ዝረኸብዎ ፀገማት ገለ ዝብል እዚ ሰብ ክሓቶም ክንገብሮ ማለት እዩ። እዚ ከዓ ፅቡቅ ዝኾነ ትምህርቲ ኣስተምህሮ ክህቡና ስለ ዝኽእሉ እዚኣ ከም ተኣሽሙ ኩላትኩም ሒዝኩም ነቶም ዘለውኩም ምሁራት ምሳና ኣራኽብዎም ኣብዚ ከነምፅኦም ማለት እዩ። ኢንፎርሜሽን ሲ ዳይሬክት ማለት እዩ። ኢንፎርሜሽን ዳይሬክት ንትሰብ ናይ ብሓቂ። ሓተትና ከም ኢንተርቪው ማለት እዩ። ናይ ብሓቂ። ተረዲካ ንሳቶም ከዓ ደስ ኢሎም መፁ። ፖለቲካውያን ኣለዉ፣ ኩሉ ክስታይ ዘለና ንሕና። ጠይብ። ግና እንታይ ኢንሻኣላህ። ደይብልና ሓድነት ጥራይ ደይብልና እምበር ኩሎም ኩሉ እኳ ኣለውና። እዋ ስለዚ ኢንሻኣላህ እዚ ብስቴፕስ ክንመፀ ኢና ምናልባት ሓታ እዚ ናይ ጀሚዐት ልኸይርያ ዝበሃል ወይ ከዓ እዚ ብሓደ ኮንካ ናይ ምስራሕ ሓደ ማሕበር ናይ ምፍጣር ከመይ ጌርካ ትፈጥር፣ እንታይ ፀገማት ተረኺቡ ቅድሚ ሕጂ፣ ከመይ ጌርካ ነቲ ፀገማት ትፈትሖ፣ ከምዝን ከምዝን ስለ ዝነበረ እዩ ሕጂ ብኸመይ ክትገብር ኣለካ ገለ ምናልባት ንዕኡ እውን ክንዛረበሉ ኢና ኢንሻኣላህ። ግን ሕጂ ሽኩረን ንብለካ ኣስመራ በዛ ዝሃብካና ርእይቶ ማለት እዩ። ካልኦት እውን ኣቡሪም። ኡስታዝና። ኣቡሪም እንታይ ኢልካ? ዳውድ፣ ሰላም ዓለይኩም። ሰላም ዓለይኩም። ወዓለይኩም ሰላም ወረሕመቱላህ። ላስ ነሳዝ ኣብ ዝመፅእ የራኽበና። እዋ ኢንሻኣላህ። ዝኾነ ኣብሽር ኢንሻኣላህ ኣቡሪም። ጠይብ ጠይብ ኢንሻኣላህ። ንስኻ እውን ትፈልጦ። ወዓለይኩም ሰላም ወረሕመቱላህ። ንስኻ እውን ሰላም ዓለይኩም ኩልኹም ኣደም ሰንሓወይ። መርሓባ። ኢንሻኣላህ። ኢንሻኣላህ። ባረከላ ፊክ። ኣላህ ይሰልም። ደሓን ውሽጢ ደሓን ክድውለልካ እየ። ጠይብ ኢንሻኣላህ። ባረከላ ፊክ። ብዙሕ ነገራት ኣሎ ክንገብር ንኽእል፣ ሽግር ኣይኮነን። ባረከላ ፊክ። ሓያኩሙላህ ኢንሻኣላህ ኩላትኩም። ከምኡ ናቡ ሪም ኢንሻኣላህ ብዙሓት ሰባት ዝፈልጥ ስለ ዝኾነ ንሱ እውን ብዙሓት ከራኽበና እውን ከም ዝኽእል፣ ከም ንስኻትኩም እውን ንገዛእ ርእስኹም ትፈልጥዎም ምሁራት ኣሕዋትኩም ኣለዉ። ምስኦም እውን ተራኺብና እሳቶም ከዓ ሞር ከምዚ ኣብዚ መፂኦም ኣብዚ ሜድያ መፂኦም ነቶም ካልኦት ከምህሩ ናይ ምግባር ሓሳብ ናይ ምልዋጥን ፀገማት ከመይ ጌርካ ፍታሕ ንሪኦ ማለት እዩ። ስለዚ ንኩላትኩም ኣብ የመስግነኩም። ኢታሊ እሙ ሳብሪን ትብለካ ኣላ። ኣብ ኢታሊ ኣህለል ኸይር ኣብ ሚላኖ ኣሕመድ እድሪስ ርኸብዎ ትብለካ ኣላ። ኣብ ያሬት ኢታሊ ኣራኽቡና እሞ ኣራኽቡና ብተኣሽሙ ኣድራሽኦም የብልናን። ኣድራሻ ኣራኽቡና፣ ፀሓፍለይ ንዓይ እሙ ሳብሪን ኣብቲ ናተይ ኣብታ ናይ ኣዳምሶን ትብል ፀሓፍለይ፣ ክንረኽቦም ንኽእል ኢና፣ ከነዘራርቦም ንኽእል ኢና ማለት እዩ። ኣብሽሪ። ስለዚ ባረከላ ፊኩም በዚኣ ናይ ሎምዓልቲ ወዲእና ኣለና ማለት እዩ። ኢንሻኣላህ። እዚኣ ሽኩረን። ካብዚኣ ተማሂርና ከዓ እዋ ኢንሻኣላህ ሽኩረን። ክንስጉም ኢንሻኣላህ ክትቅፅሎ ንስኻትኩም ኣዳምሶን ሓወይ። እዋ ባረከላ ፊክ። ኢንሻኣላህ በዚኣ ወዲእና ኣለና ማለት እዩ። ንኩላትኩም ኣሰላሙ ዓለይኩም ወረሕመቱላሂ ወበረካቱ። ኣብ ዝመፅእ ዘሎ ቀዳም ክሳብ ንራኸብ ከዓ ደሓን ኩኑ ይብለኩም። ኣሰላሙ ዓለይኩም ወረሕመቱላሂ ወበረካቱ። Thank you.